15 ደቂቕ ክወሃቦም እዩ። ቅድሚኡ ግን ከላልየኩም፣ ሓው ዜን ዑመር፣ ኣብ ከረን ተወሊዱ፣ ደላይ ፍትሒ፣ ዴሞክራሲ ኣብ ኤርትራን ከምኡ እውን ቀርኒ ኣፍሪቃን ይነጥፍ ማለት እዩ። ኣባል ናይ ኣዋሃዲት ኮሚቴ ኣብ ስኒት እዩ ከዓ። ኣብ ስዊድን ስቶክሆልም ይቕመጥ፣ ኣቦ ኣርባዕተ ቆልዑ፣ ቀዳማይ ዲግሪ ብቋንቋ እንግሊሽ፣ ከምኡ እውን ስነ ጽሑፍ ኣብ ደማስቆስ ዩኒቨርሲቲ ተማሂሩ። ካልኣይ ዲግሪ ማስተርስ ብኢንተርናሽናል ኤንድ ኮምፓራቲቭ ኤዱኬሽን ኣብ ስቶክሆልም ዩኒቨርሲቲ ተማሂሩ። ከምኡ እውን ኣብ ስቶክሆልም ዩኒቨርሲቲ ኢንተርፕሪቴሽን ኤንድ ትራንስሌሽን ሊንጉስቲክ እውን ኣጽኒዑ። ኣብ ኦፕሳላ ዩኒቨርሲቲ ከዓ ቴዎሎጂ ተማሂሩ ማለት እዩ። ያ። ብዙሕ ክንዛረብ ንኽእል ኢና ብዛዕባ ሓው ዜን ዑመር፣ ግን ኣብዚ መእተዊ ይኣክል ማለት እዩ። ቀጺልና ሓፍትና ትዕግስቲ ፍስሃየ ኣብ ባጽዕ ተወሊዳ፣ ኣብ ሱዳን ከዓ ዓብያ ማለት እዩ። ካብ መስራቲት ሜድያ፣ ጋዜጠኛ፣ ምሕደራ ስኒት ሜድያ ትነጥፍ፣ ስኒት ሜድያ ትነጥፍ፣ ናይ ልዕሊ 7 ዓመት ተመክሮ ጋዜጠኝነት ኣብ ሚኒስትሪ ዜና እውን ኣለዋ። ኣብ ክፍሊ ሬድዮ፣ ቀጺሉ ሻባይት ቴሌቪዥንን ኣብ ዶሓ ቀጠር ድማ ምስ ዴይሊ ኒውስፔፐር፣ ቀጠር ትሪቢዩን ትሰርሕ ነይራ ማለት እዩ። ስለዚ ናብኦም ከብለኩም እየ። ኣነ ኸዓ ዮናታን ይበሃል፣ ካብ ኖርዌይ መፅየ ማለት እዩ። ስለዚ ቅድም በታ ዘላ ሊስታ ክንከይድ ኢና። ሓው ዜን ዑመር ክጅምር እዩ ማለት እዩ። ሓው ዜን ዑመር። የቐንየለይ ዮናታን፣ ከምኡውን የቐንየለይ ንኤሪ ፕላትፎርም ነዚ ዕድል ብምሃብኩም፣ ንኣምባሳደር ዓንደብርሃን ድማ ፍሉይ ምስጋና ከቕርበሉ ይፈቱ፣ ኣብዚ ከምዚ ኣጋጣሚ ዝዓደመኒ። እቲ ርእስቲ Struggling for Justice and Democracy in the Age of Falsehood and Unreality እንድዩ ዝብል። ትርጉሙ ብዓረብ ድማ النضال من أجل العدالة والديمقراطية في زمن يسوده الزيف أو الباطل وانعدام أو عدم الواقعية ዝብል፣ ከምኡ ዝተርጒመ ማለት እዩ። ብሞያ ከዓ ኣስተርጓሚ ስለ ዝኾንኩ ኩሉ ሻዕ ይፍትን እየ ማለት እዩ። እቲ ብዝተኻእለ መጠን ቀረባ ክመጽእ ምስቲ ተጻሒፉ ዘሎ፣ يعني الترجمة حاولت أكون دقيق فيها يعني. أنا حضرت مجموعة من النقاط. أول حاجة أعرف الفولسهود والأنرياليتي، إيش المقصود به في هذا السياق. الباطل أو الزيف، أنا عرفت الفولسهود يعني، تعني في هذا السياق الاعتماد على الكذب والأباطيل لتبرير وتمرير أجندة مشكوك فيها. نحن الإريتريين شهدنا في السنوات الأخيرة كما هائلا من الأكاذيب تنسج أمامنا، والهدف منها هو التفريط في منجزاتنا الوطنية التي عمدت بنضالاتنا وتضحياتنا. أما المقصود بانعدام الواقعية، unreality، في هذا السياق أيضا، فهو الانطلاق من دعاوى لا تستند على حقائق الواقع وتسعى إلى فرض واقع جديد مزيف لا يمت إلى تاريخ شعبنا ونضالاته وتضحياته بأية صلة، وبالتالي السعي لصياغة واقع جديد يختلف عن الأهداف التي سقط من أجلها عشرات الآلاف من الشهداء. إريتريا ليست استثناء عن غيرها من الدول من الناحية التاريخية، بمعنى كيف تشكل الكيان الإريتري، وكذلك بالنسبة لمكونات هذا الكيان، حتى بالمقارنة بدول الجوار. باختصار، إريتريا وغيرها من الدول القريبة منها والبعيدة هي نتاج ترسيم الحدود الاستعمارية، خاصة في أفريقيا. أحد الأخوة قال حكمة أحب أن أستفيد منها في هذا السياق، وهو الأخ الدكتور إدريس موشي، سواء ابتكرها بنفسه أم نقلها عن غيره لا أدري. قال الأخ الدكتور إدريس موشي: إن الاستعمار لم يصنع الجدود، ولكنه صنع الحدود. نقطة هي الفرق بين الحدود والجدود يعني. وبالتالي كان الإريتريون بمختلف انتماءاتهم يعيشون في هذه البقعة من الأرض لقرون طويلة قبل مجيء الاستعمار، والاستعمار ساعد على ضمهم في كيان واحد تحت مسمى إريتريا. والآن نحن جميعا إريتريون، نتشارك في مسؤولية الدفاع عن هذا الكيان الذي لا يتجاوز عمره في شكله الحالي 130 عاما، لأن هذا المكان هو نصيبنا من كوكب الأرض، ولأن الدول الأخرى حولنا أو غيرها من الدول البعيدة عنا لا يتجاوز عمرها هذه السنوات التي تقدر بقرن وثلاثة عقود. والآخرون الذين يستهدفون إريتريا في وجودها ليسوا أفضل حالا من إريتريا من الناحيتين السكانية والتاريخية، وبالتالي ليس من المجدي الدخول معهم في جدال أو صراع في قضايا الحدود والوجود، لأن هذا النوع من الجدال عقيم ولا يخدم أي قضية. نرى اليوم حالة من سيولة فكرية غير مفهومة وغير واقعية فرضت نفسها في الواقع السياسي الإريتري، وهناك من كشفوا عن أنفسهم بالتعاطي مع هذه الحالة وصل بهم الأمر إلى حد العمالة، وهناك أيضا من هو موافق على هذا الوضع بخجل ويستحي أن يجاهر به. أما الذين يدافعون عن وجودهم الحالي والتاريخي على الأرض الإريترية ليسوا بحاجة لأن يثبتوا لأحد أنهم على حق، وأن دفاعهم عن حقهم ليس منة من أحد. أعتقد أن تجمعنا هذا اليوم يتحمل المسؤولية الوطنية والأخلاقية في مواجهة كل أشكال تزييف الواقع، والذي يتمظهر أو يتبدى في عدد من المظاهر التي يجب علينا تسميتها بوضوح. أحد أشكال مظاهر الزيف الذي يواجهنا نحن كإريتريين اليوم هو التنظير المتهافت الذي لا يحترم عقول وتجارب المتابعين بالتشكيك في الكيان الإريتري لصالح أجندات أخرى معادية عفوا لنضالات الشعب الإريتري وتضحياته. أيضا أحد من مظاهر الزيف التي انتعشت خلال السنوات القليلة الماضية وأخذت تتسارع مع الصراع الذي اندلع في تجراي هي حملة التجهيل والتضليل والتجني على النضال الوطني الإريتري وعلى الثورة الإريترية ورموزها وتضحياتها. لم يقف الأمر عند حد التزييف والتضليل، بل أصبح يتنامى بالدعوة لأخذ الخطوات في تحقيق أحلامهم التوسعية وتبرير العقلية التوسعية التي تستهدف أرض إريتريا وبحرها. بل وصل الأمر إلى حد الادعاء بأن أرض إريتريا وبحرها هي ملك لشعب تجراي بناء على ادعاءات سخيفة وبالية. هذه الحملة المسموعة على وسائل الإعلام المنطلقة من تجراي أو الممولة من وياني تجراي والمتواجدة في الخارج، يشارك فيها بالإضافة إلى الناشطين من كل صنف ونوع سياسيون وأكاديميون تجراويون. ووجدت هذه الحملة المسعورة أنصارا من الإريتريين حاولوا أن يدلسوا علينا بأنهم نشطاء من أجل الحرية والعدالة، ويتلبسون برداء قوى التغيير، ويدعون أنهم ينتمون إلى الحراك الديمقراطي المناهض للدكتاتورية، لكنهم لم يستطيعوا حجب الجوانب الفاشية في سلوكهم وآرائهم. هناك من يشكك في انتماء هؤلاء إلى إريتريا من حيث الأصل، وكثيرا ما يتردد أن الكثير منهم من أصول تجراوية عاشوا هم وأهاليهم بيننا في إريتريا. أنا شخصيا سأعتبر هؤلاء الناس إريتريين بالتجنس لأنهم عاشوا بيننا، لكنهم إذا كانوا هم يرون أنهم تجراويون فهنيئا لهم ذلك، وليحلوا عنا مشكورين. أما إريتريا في غنى عن كل من يسبب لها المشاكل والحروب التي عانت منها كثيرا. هؤلاء يفترض فيهم أن يقدموا نصيحة لإخوانهم في تجراي بأن إريتريا بلد له أهله، وأن أهلها لن يعطوا إريتريا لقمة سائغة لأية جهة معتوهة تسول لها نفسها الاعتداء على أرض إريتريا وبحرها. أعتقد أن قوى التغيير الوطنية الإريترية الحقيقية مواجهة من عدو داخلي وخارجي ممثل في كل هؤلاء الذين تحركهم أجندات خارجية. خطورة مشاريع هؤلاء التدميرية تتجاوز بكثير حجم خطر النظام الدكتاتوري الذي أنهك البلاد والعباد، وبالتالي حملة تعرية هؤلاء وإسقاط مشروعاتهم التآمرية على إريتريا أرضا وشعبا لا تقل أهمية من إسقاط الدكتاتورية، لأن إسقاط هؤلاء يعتبر من صميم عمل قوى التغيير سواء كان داخل إريتريا أم خارجها. أما أن يأتي التغيير على يد قوى محمولة في دبابات الوياني إلى أسمرة فهو عمل غير وطني، بل يرمى إلى الخيانة الوطنية التي يكون عقابها قاسيا على كل من تسول له نفسه سلوك هذا الطريق. الحرب الداخلية الدائرة في إثيوبيا كشفت المستور بالنسبة للبعض من هؤلاء الذين كانوا يتوارون وراء شعارات وطنية ويبررون تحالفهم مع التجراي بمنطق المصلحة الوطنية. أما بالنسبة لأولئك الذين كانت وما زالت تحركهم الوياني، فمعرفتنا بعمالتهم للوياني تعمقت، ورأينا كيف أن هؤلاء انهارت معنوياتهم بهزيمة الوياني، وكيف أنهم الآن يشهدون انتعاشا بالانتصارات الجزئية التي تحققها الوياني. هذه الانتصارات العسكرية المؤقتة يمكن أن تغذي غرور هؤلاء وطموحاتهم التوسعية، ويرون في انتصارات وياني بأنها كفيلة بتحقيق أحلامهم التوسعية. نصيحة مجانية للوياني وأنصارهم من هؤلاء: من الأحسن لهم أن يحتموا بجبالهم الوعرة كما فعلوا تاريخيا، وأن لا يأتوا إلى إريتريا، لأنهم حينها سيعدون غزاة مجرمين وسيهزمون ويدحرون كما حصل للغزاة الذين قدموا إلينا من الجنوب عبر التاريخ. السؤال الأهم الآن هو: ماذا علينا أن نفعل لحشد كل طاقاتنا في مقاومة كافة أشكال التزييف وتغيير حقائق الواقع الإريتري وتهديد سلامة إريتريا أرضا وشعبا؟ نحن بحاجة إلى حشد كل الطاقات في الدفاع عن الكيان الإريتري، لأن الدفاع عنه قضية وجودية، أي أن نكون أو لا نكون، ونحن نريد أن نكون، لا أن نطمس من الوجود بعد كل هذه النضالات وهذه التضحيات. نحن مسؤولون عن الدفاع عن بلادنا وشعبنا بالدرجة الأولى، وكلما كانت قضيتنا التي ندافع عنها واضحة في زمن التزييف والتضليل هذا، كانت جبهتنا الداخلية أكثر تماسكا. يجب أن نقدم تنازلات على مستوى الأفراد والجماعات حتى نتوافق على مبادئ عامة تحمي شعبنا وبلادنا من أن يكونوا فريسة سهلة لأطماع الآخرين. وتبدأ معركة الدفاع عن إريتريا بتعرية الطابور الخامس الذي في داخلنا ويدعي أنه وطني إريتري مثلنا، لكنه يعمل على تقويض الكيان الإريتري، ثم نرتقي بمواجهتنا لهذه التيارات الهدامة على كافة الأصعدة وفي كل الميادين، سياسيا، ثقافيا، اجتماعيا وإعلاميا. أحد أقوى المسببات لما وصلنا إليه من حال هو وجود ديكتاتورية بغيضة في بلادنا، أفرغت إريتريا من تاريخها ونضالاتها ورموزها. والسؤال المطروح هو: كيف تمكن إسياس من إحكام قبضته على البلاد والعباد؟ اعتمد إسياس على سياسة إضعاف إريتريا وإفقارها، فمنذ السنوات الأولى من تحرير البلاد قام باعتقال خيرة أبناء إريتريا من المعلمين، وأعلن حربا على المؤسسات التعليمية الدينية في عدد من المدن الإريترية، أشهرها ما حدث في كرن وجندع ومنصورة وغيرها. وبالإضافة إلى سجله المخزي فيما يخص حقوق الإنسان في بلادنا، قد عمل إسياس على منع الصحافة الحرة تماما، وقلص مساحات الحرية بحيث لا يوجد سوى حزب واحد اسميا، مانعا وجود حياة سياسية حزبية تعددية في البلاد، وحتى المنظمات التي كانت تابعة للجبهة الشعبية تم إلغاؤها، والسياسيون الذين أبدوا أبسط قدر من معارضة الدكتاتورية من داخل منظومة الجبهة الشعبية إما في السجون أو في المنافي، وعزل البلاد عن العالم الخارجي تماما، بل وصل الأمر إلى إطلاق النار على جرحى حرب التحرير لأنهم طالبوا بأبسط حقوقهم في حياة حرة وكريمة. واستمرت الأوضاع في بلادنا تتردى حتى انتهج النظام تفريغ إريتريا من شعبها، وخاصة القوى المنتجة من الشباب، ودمر النسيج الاجتماعي لشعبنا مبتدئا بالأسرة الإريترية، كما قام بعسكرة المجتمع وتدمير المؤسسات التعليمية وإنهاك القوى الحية من المجتمع، الشباب، بزجهم في برنامج خدمة وطنية غير محددة المدة، وإشعال حروب عبثية مع كافة دول الجوار، آخرها التورط في الحرب الإثيوبية الإثيوبية. يعتبر النموذج الإريتري من الدكتاتورية من أسوأ النماذج، ويقارن بما يحدث في كوريا الشمالية وبيلاروسيا، لكن يبدو أن الحالة الإريترية أسوأ بمراحل كثيرة من الوضع في هذين البلدين اللذين يعتبران من أسوأ الأنظمة السياسية في العالم. وبالتالي مشروع إسقاط نظام إسياس بإمكاناتنا الذاتية وتضحياتنا يجب أن يحظى بالأولوية في اهتماماتنا اليومية. إن إسقاط الدكتاتورية واستبدال النظام الدكتاتوري بنظام آخر تحكمه مؤسسات ومبني على العدالة والديمقراطية هي مهمتنا الأساسية. وكل أعداء إريتريا، سواء كانوا بيننا مرتدين رداء قوى التغيير أو خارجنا، يريدون حرفا عن هذا الهدف، وأن نصرف طاقاتنا في التناحر والاختلافات الداخلية. ومن المفارقات أن بعض من ينتمون إلى معسكر قوى المعارضة أصبحت مواقفهم تتقاطع مع مواقف النظام الدكتاتوري البائس بحجة الدفاع عن سيادة إريتريا وسلامة أراضيها. لهؤلاء أيضا أقول إن هذا الموقف خاطئ، ويجب أن يراجعوا مواقفهم. نحن الإريتريين اليوم ينبغي أن نكون أكثر فهما لأعدائنا وأكثر وعيا بمتطلبات المرحلة. فهل نحن كذلك فعلا؟ هذا ما سأتركه لنناقشه معا ونخرج بمخرجات نحس أنها يمكن أن تدفع بالنضال الوطني التحرري ضد الدكتاتورية وضد كافة أعداء الوطن الإريتري المتكالبين عليه من جميع الجهات، ولو خطوة واحدة إلى الأمام. وشكرا جزيلا لحسن استماعكم. ኣርእስቲ ቁሩብ ክታሽሙ ክገብር ፈቲነ ማለት እዩ። ፎልስሁድ ዝብልሲ ሓሶት ወይ ሃበል ወይ ድማ ግጉይ ኣረዳድኣ፣ ኣብ ሓቂ ዘይተመርኮሰ እንታይ ማለት እዩ ንዝብል ኣምር ቁሩብ ክገልጾ ፈቲነ ማለት እዩ። እሱ ድማ ኣብ ምንታይ ዝረኣየና ኣብ ዝሓለፈ ውሑዳት ዓመታት መዓት ሓሶት፣ መዓት ግጉይ ኣረዳድኣ ንኤርትራን ኤርትራውነትን ክንርኢ ጸኒሕና ኢና። እሱ ድማ ነቲ ብቃልስናን ብደምናን ብመስዋእትናን ዝተሃንጸ ንዑ ዘፍርስ ተበግሶ እዩ ነይሩ። ብኡ ምኽንያት ኢና ሃበል ወይ ድማ ሓሶት ንብሎ ዘለና። እቲ ኣብ ክውንነት ዘይተመርኮሰ ኣንሪያሊቲ ኣብዚ ኮንቴክስት እዚ ክንገልጾ ከለና ድማ እንታይ ዝብል እዩ? ነቲ ዘሎ ሪያሊቲ ወይ ድማ ነቲ ዘሎ ክውንነት ብኻሊእ ክውንነት ክልውጥዎ ዝደልዩ ሓይልታት ንዕኦም ክንብድህ ክንክእል ኣለና። እሶም ድማ ኣብ ታሪኽ ናይ ኤርትራ ዘይተመርኮሰ፣ ኣብ መስዋእቲ፣ ኣብ ቃልሲ ናይ ህዝቢ ኤርትራ ዘይተመርኮሰ፣ ምስኡ ዘይራኸብ ሓድሽ ሪያሊቲ ወይ ሓድሽ ክውንነት ክፈጥሩ ዝጽዕሩ ምዃኖም ብኡ እዮም ዝግለጹ። እዚ ድማ ንሕና ከም ኤርትራውያን ካብ ካልኦት ኣፍሪካውያን ሃገራት ዝፈልየና ብዙሕ ነገር የለን። ልክዕ ከምቶም ካልኦት ንሕና ብባዕዳዊ ሓይሊ ብግዝኣት ዝተሓንጸጸ ዶብ እዩ ዘለና። እቶም ካልኦት ካባና ዝሓሸ ታሪኽ፣ ካባና ዝሓሸ ክውንነት ስለ ዘይብሎም ብኡ ክጀሃሩልና ኣይክእሉን እዮም። ኤርትራ ሲ መብዛሕትኡ ግዜ እንታይ ኢና ንሰምዕ? ኤርትራ ደይ ጥልያን እዮም ገይሮም ሰሪሖማ። Fine, what's wrong with that? ሱዳን እንግሊዝ እዮም ሰሪሖማ፣ ኬንያ እንግሊዝ እዮም ሰሪሖማ። ከምኡ ኢትዮጵያ ንባዕላ ድሕሪ ኤርትራ እያ ተመስሪታ። ኤርትራ ሃገር ኮይና ብጣልያን ክትመሓዳደር ኮላ ኢትዮጵያ ንባዕላ እታ ዓባይ ስግኣት ንዓና ንቆፅራ ሃገር ሲ ገና ኣብ ፕሮሰስ እያ ነይራ፣ ኣይተወደአን ነይሩ ናይ ኢትዮጵያ፣ ሎሚ በዚ ካርታ ናይ ኢትዮጵያ ንርድኦ። ስለዚስ ዘሕፍር ነገር ኣይኮነን ብባዕዳዊ ሓይሊ ክትሕንፀፅ። ከመይ ጌርና ጥራይ ነዚ ዕድልና፣ ነዚ ዕጫና፣ ነዚ ዘለናዮ እዋን ከመይ ጌርና ንከላኸለሉ ሓንሳብ ኮይና ጥራይ እዩ ኣብኡ ክነትኩር ዘለና ዝብል እምነት እዩ ዘለኒ። ኤርትራ ዕድሜኣ 130 ዓመት እዩ። 130 ዓመት ካብ 1989 ክሳብ 2021 ማለት እዩ። እዚ 130 ዓመት እዩ ሓባራዊ ታሪኽና ንሕና ከም ኤርትራውያን። እሱ ኸዓ ሓቂ እንከሎ ኤርትራውያን ሽዑ ተፈጢሮም ማለት ኣይኮነን። ኣብዚ ኤርትራ ዝበሃል መሬት ሲ ንኣሽሓት ዓመታት ዝቕመጡ ዝነበሩ ወለዶታትና ዘጽንሑልና መሬትን ዘጽንሑልና ቦታን ስለ ዝኾነ ንሕና ካብ ካልኦት ኣይንበልጽን ኢና፣ ግን ንሕና በቲ ዘለና ታሪክ ንኾርዕ ኢና ኢልና ጥራይ ኢና ክንገልጾ ንኽእል። ኣብ ካሊእ እዚ ሎሚ ተኣኪብናዮ ዘለና ሃገራውን ሞራላውን ሓላፍነት ዘለዎ እኩብ ሓይሊ እዩ። ነዚ ሓላፍነት እዚ ብጽቡቕ ክንርድኦ ክንክእል ኣለና። ናይ ኤርትራ ክንከላኸለላስ ካብ ነብስና ኢና ንከላኸል ዘለና። እዚ ኣብ ትግራይ ዝተባርዐ ውግእ ኣብ ዘን ዝሓለፋ ኣዋርሕ ማለት እዩ፣ ወይ ድማ ካብ 2018 ጀሚሩ ነይሩ ማለት እዩ። ንዓና ኣይምልከተናን እዩ ኢልና ሽር ኢልና ክንሪኦ ኣይንኽእልን ኢና። ግን ብዙሓት ኤርትራውያን ኣብዚ ሕማቕ ተራ ክፃወቱ ትሪኦም። ነቲ ኤርትራዊ ሃሲዎ ከም ዘሎ ይርዳእካ እዩ። ሕጂ ነዚ ሲ ብምንታይ ኢና ክንርድኦ ንኽእል? ነቶም ኣብ ውሽጥና ዘለዉ ኤርትራውያን ምስዚ ካብ ሕሉፍ ናይ ምድንጋፅ ስምዒት ዘርእዩ፣ ምስቲ ንኤርትራ መሬታን ባሕራን ክወርር ዝዳሎ ዘሎ ሓይሊ ዝድግፉ እሶም ንዓና ኣዝዮም ሓደገኛታት ኮይኖም ይረኣዩኒ ማለት እዩ። እዚኦም ድማ ሎሚ ኣይኮኑን ዝጀመሩ። ንዓመታት ጎስጋስ ከካይዱ ዝጸንሑ ታሪኽ ኣለዎም። ብመን እዮም ዝምወሉ ዝነበሩ እንተልና ድማ ብወያነ እዮም ዝምወሉ ዝነበሩ። ገሊኦም ኣብ ትግራይ ኮይኖም ማዕከናት ዜና ገይሮም ነዚ ስምታት ዝነስሑ ዝነበሩ፣ ገሊኦም ካብ ድማ ኣብ ደገ ኮይኖም ብወያነ እዮም ዝምወሉ ዝነበሩ። እሶም ኣብ ውሽጥና ኮይኖም እንታይ ነይሮም? ንሕና ተቓለስቲ ናይ ፍትሕን ዴሞክራሲን ናይ ክብሉና ጸኒሖም ነዊሕ ዘመናት፣ ከም በዓል ኣማኑኤል ኢያሱ ኤግዛምፕል ማለት እዩ። ግን ዳሕራይ ውዒሉ ሓዲሩ እዚ ዝምባለ እዚ፣ እዚ ዓይነት ፋሽስታዊ ኣተሓሳስባ ካብኡ ኣይረሓቑን ማለት እዩ። ካብኡ ዝያዳ ኤርትራ ሲ ዋና ዘለዋ ዓዲ እዩ። ኤርትራውያን ሲ ብመስዋእቶም ዘምፀዎ ሃገር ሲ ክከላኸሉላ ባህርያዊ እዩ። ሕጂ እቶም ምስ ትግራይ ዝደናገጹ፣ እቶም ሕልሚ ናይ ምስፍሕፋሕ ዘለዎም፣ ምኽሪ ክማኸሩ እንተዝማኸሩ ምሓሾም ነይሩ። ንነዊሕ ዘመናት ተጋሩ ኣብ መሬቶም ዝመጽኦም የሸንፍዎ ነይሮም። መሸነፊኦም ምኽንያት ድማ እቲ ጂኦግራፊክ ሎኬሽን ናቶም ሓጊዝዎም እዩ። ግን ኣብ ጎራቤት ኤርትራ ወሪዶም ሲ ንዓና ከሸንፉና ከም ዘይክእሉ ኣነ 100 ካብ 100 ርግጸኛ እየ። ዘምጽእዎ ሓይሊ ምሲኦም ሲ እዚ መሬት እዚ ዋና ኣለዎ፣ እዚ መሬት እዚ ዝከላኸለሉ ህዝቢ ኣለዎ። ኣብዚ ጎራቤትና ኤርትራ መጺኦም ንዓና ካብዚ ርእሲ መሬት ከጽንቱና ኣይክእሉን እዮም ዝብል እምነት እዩ ዘለኒ። በቃ፣ መስለኒ ከየንውሓልኩም እሱ እዩ እቲ ነይሩ፣ ኩሉ ዳርጋ ምብዛሕ ዝበልክዎ፣ ጽን ኢልኩም ምስማዕኩም ብጣዕሚ የቐንየለይ። Thank you, thank you። የቐንየልና ሓው ዜን ዑመር። ጽብቕቲ ቃል መሪጽላ ኣሎ። ሃበል። እዚ ዘመን ሃበል ማለት እዩ። እዚ ዘለናዮ ግዜ ማለት እዩ። ስለዚ፣ ካብ ዘመን ሃበል ናብ ሓፍትና ክንደልየላ ኢና ኸዓ፣ ናብ ትዕግስቲ። ዘመን ሓድሽ ሚድያ ወረበ። ኦኬ፣ የቐንየለይ። ትዕግስቲ በሃል ከምዚ ኣቐዲሙ ዝተገለጸ፣ ሶሪ። የቐንየለይ። ትዕግስቲ በሃል፣ ነዚ ኣብዚ ክሳተፍ ዕድል ዝተዋሃበኒ የመስግን። ንኣምባሳደር፣ ነዚ ዘካየዱን ኦርጋናይዝ ዝገበሩን የመስግን። ቀጺለ እቲ ርእሲ ከም ዝተገለጸ፣ Struggle for Justice and Democracy in the Age of Falsehood and Unreality፣ ብትግርኛ ክንገልጾ ከለና ቃልሲ ንፍትሒ፣ ዲሞክራስን ኣብ ዘመነ ደይ ቅኑዕ ድዩ ወይ ጌጋ ሓበሬታን ወይ እውን ውድዓውነት ደይብሉ ኢለ ክገልጾ ደሊ ማለት እዩ። እታ ንዓይ ተዋሂባኒ ደላ ኣርእስቲ New Media, Digital Diaspora and Political Activism ትብል ኮይና፣ እቲ ኒው ሚድያ ኣብዚ እዋን እዚ ብኸመይ ንገልጾ ክድህስስ ክፍትን እየ። ቅድሚ ናብኡ ምባለይ ግን እታ ኣርእስቲ ተሊናያ ቃልሲ ኣብ ግዜ ጌጋ ሓበሬታን ኣንሪያሊቲን ስለምንታይ እታ ኣርእስቲ ከምኣ ኮይና ኣላ? ኣነ ብዓይኒ ጋዜጥነት ክሪኣ ክፍትን ከለኹ፣ ኦልሬዲ ጀጅመንት ወሲድና ኣለና ማለት እዩ። እቲ ዕላማ ስለምንታይ እዩ ከዓ እቲ ብዙሕ ሂቡና ዘሎ ኣድቮኬሲ ወይ እውን ናይ ምጥባቕ ሃገራዊ መንፈስን ሃገራዊ ዕላማን ዘለዎ ኣካይዳ ኣብ ግምት ኣእቲና ስለ መጺና ዘለና እታ ኣርእስቲ ተዋሂባ ኮይኑ ዝስምዓኒ። ቅድሚ ናብኡ ምኻድና ግን፣ እንታይ ከምቲ ዝበልክዎ ቀዲመ እቲ ኒው ሚድያስ እንታይ ይመስል ክንድህስስ ኢና። ኒው ሚድያ ሕጂ ክንብል ከለና በዓል መን እዩ ኒው ሚድያ እንድሕር ኢልና ተቢልና ሲ፣ እቲ ቀዳማይ ድጉላሕ ካብ ዝመጸካ በዓል ፌስቡክ፣ ትዊተር ገለ መለ እዮም። ስለምንታይ ኒው ሚድያ ኢልናዮም? እዚ ሓድሽ ነገር ድዩ? ኣይኮነን። እቲ ለውጢ ጥራይ ካብ ሓደ ናይ ቴክኖሎጂ ኣመዓባብላ ናብ ካልእ ከይድና ኣለና። ካብ ጋዜጥነት ጀሚሩ እቲ ቅድሚት ትሪእዎ ዘለኹም፣ ሬድዮ ከምኡ ኢሉ ይስዕብ። ኣብ መወዳእታ እታ ኣብ ኢድና ንሕዛ ዘለና እዚኣ ኩሉ ሒዛቶ ኣላ። እቲ ዕላማ ግን the same እዩ፣ እቲ ሓበሬታ the same እዩ። እቲ ዝፈልዮ ናይ ኒው ሚድያ ሕጂ፣ ብዝሒ ናይ ሓበሬታ ኣሎ፣ ብዝሒ ናይ ኩሉ ኢንተራክቲቭ ናይ ኣሎ። ቅድሚ ሕጂ እቲ ሚድያ ዝበሃል በዓል ሬድዮ፣ ቴሌቪዥን ተሪኢና፣ ሰማዒ ኢኻ መብዛሕትኡ ግዜ ትቕበል ኢኻ። ኢንተራክቲቭ ኣይነበረን። ሎሚ ኩሉ ጋዜጠኛ እዩ። መን ፕሮዲውሰር ኣይትፈልጥን፣ መን ጋዜጠኛ ኣይትፈልጥን። ብሓንሳእ ኩሉ መጉልሒ ሒዙ ይጓዓዝ ማለት እዩ። ስለዚ እሱ እዩ ከዓ እቲ ቻለንጅ ዝገብሮ ዘሎ ኮይኑ ይስምዓኒ ነቲ ኒው ሚድያ ኢልና ንፅውዖ። እቲ መንቀሊኡ ከዓ ብቴክኖሎጂ ስለ ዝማዕበለ እዩ ማለት እዩ። እታ ሴልፎን ኣብ ኢድና ኣላ። ከም ዝበልኩ ሞር ክትወሃሃብ ትኽእል ኢኻ ብቐሊሉ ኣብ ሓፀረ እዋን። ነፅነት ናይ ምርጫታት እውን ኣሎ። እቲ ሰብ ኣይፅበን እዩ ንሓንቲ መደብ ክርኢ፣ ስዊች ክገብር ይኽእል፣ ክቐያየር ይኽእል። 24 ሰዓት እዩ ከዓ እቲ ሓበሬታ ዝሓልፍ ማለት እዩ። በዓል ኒው ሚድያ መን እዮም? ከምቲ ዓንቶይ ዝበልክዎ፣ እቲ መሳርሒ በዓል ፌስቡክ፣ ትዊተር፣ ዩቱብ ካልኦትን፣ እቲ ኒው ሚድያ ኢልና ነፅውዖም እዮም ማለት እዩ። እቲ ቀንዲ መለለዪ ናይ ሚድያ ከዓ ክንሪኦ ከለና እቲ ማስ ኮሚኒኬሽን ናይ ብዙሓት ናይ ምባል ሞቢላይዝ ናይ ምግባር ተኽእሎታት ኣሎ ማለት እዩ። ኣብ ናይዚ ዘመን እዚ መራኸቢ ብዙሓን ኮንትሪቢዩት ከዓ ንምንታይ ይድግፍ ከዓኒ ኮሌክቲቭ ኣተሓሳስባ፣ ኮሌክቲቭ ጥራይ ዘይኮነ ግሩፕ ቲንኪንግ ዝበሃል ኣሎ፣ ቨርቹዋል ዝበሃል ኣሎ። እሱ ከዓ ስለምንታይ እቲ ሓደገኛ ዝገብሮ ከዓ እቲ ግሩፕ ቲንኪንግ፣ እቲ ኮሌክቲቭ ኢንተለጀንስ ኣካይዳ ፀገም የለን። ምክንያቱ ብኡ ብዙሕ ነገራት ሃናፂ ክትሰርሕ ትኽእል ኢኻ። እቲ ፀገም ዘምፅኦ ዘሎ ናይ ኒው ሚድያ ዋላ እውን ኣብታ ቅድሚት in the age of falsehood and unreality ዝብል ኣተሓሳስባ ኣብ ሓንጎልና ኣሕዲርና ዘለና። ምክንያቱ ግሩፕ ቲንኪንግ ይመፅእ ኣሎ። ብዙሕ ንዛረብ ብዛዕባ ብኣውራጃ ዝተበለ፣ ብሃይማኖት ዝተበለ፣ ማለት ሴክቴሪያን ኮይኑ፣ ሕማቕ ኮይኑ ይኮንኩ ዝብል ዘለኹ፣ ብካልእን ብቋንቋ ኣግኣዝያን እናበልካ ድዩ ካልእን እዚታት ምስ ናትና ሪሌት ክንገብሮ ከለና ማለት እዩ እቲ ፀገም ዝኸውን ዘሎ። ሕጂ ምስቲ ኩነታትና ክንሓስብ ከለና፣ ሕጂ ኒው ሚድያ ብክልተ ክሪኦ ፈቲነ። ስለምንታይ ክሪኦ ፈቲነ ብክልተ? ብዙሕ ኣሎ እቲ ከም ኣረዳድኣ ፐርስፔክቲቭስ፣ ግን ብክልተ ክንሪኦ ክንፍትን ኢና። ሓደ እቲ ኒውፊሊያክ ዝበሃል ፐርስፔክቲቭ ወይ እውን እቲ ኦፕቲሚስቲክ ካልቸር ዘለዎ። እዚ ከዓ እንታይ እዩ? ፅቡቅ እዩ ኒው ሚድያ እዩ ዝብለካ። እቲ መራኸቢ ብዙሓን ናይ ዘመን ቴክኖሎጂ ዘምፅኦ መራኸቢ ብዙሓን ፅቡቅ እዩ። ስለምንታይ ፅቡቅ? ምክንያቱ ካብቲ ኢንተሌክቹዋል ኣተሓሳስባ ክመፅእ ከሎ ኮሌክቲቭ ቲንኪንግ ክህሉ እዩ። ምስ ካልቸር ዝበለ ከዓኒ ቨርቹዋል ካልቸር ክጥረ ይኽእል እዩ ድብል ኣሎ። ሃይብሪድ ዝኾነ ካልቸር ክጥረ ይኽእል እዩ። ኢንተራክቲቭ ስለ ዝኾነ እውን ቻሌንጅ ክንገብሮም ንኽእል ኢና። ሰብ ስልጣን፣ ፓወርፉል ሰባት ድብል ኣተሓሳስባ ኣሎ ማለት እዩ። እቲ ሓደ፣ እቲ ካልኣይ እቲ ቨሪ ፐሲሚስቲክ እዩ ወይ እውን ኣሉታዊ ኣረኣእያ ዘለዎ እዩ። እሱ ከዓኒ እቲ ካልቸራል ፐሲሚስት ይበሃሉ። ስለምንታይ እዮም ንሶም ከምዚ ሕጂ ኦልሬዲ እታ ኣርእስቲ ወሲድናያ ዘለና ፎልስሁድ ኤንድ ኣንሪያሊስቲክ ዝዓይነቱ እዩ ይብላ ኣለና። እንታይ ማለት እዩ? ሚስኢንፎርሜሽን ኤንድ ዲስኢንፎርሜሽን ዝዓብለሉ እዩ ድብል ግምት ኣእቲና ኣለና። እሱ እንድሕር ኮይኑ ኣረኣእያና ካልቸራል ፐሲሚስት ኢና ኮይኑ ይስምዓኒ። ግን እቲ እሱ ዘምፅኦ ከዓ እቲ ሓንቲ ከም ሪስክ ናይ ዲሰንዲንግ ኢንቱ ኦንላይን ሶሻል ክሊክስ ኣሎ ማለት ግሩፕ ኣተሓሳስባ፣ ፀበብቲ ኣተሓሳስባ ክፈጥር ስለ ዝኽእል ኣብቲ ድኹም ጎንታት እዩ ዘስተውዕል እቲ ሚድያ። ኦኬ፣ ሕጂ ምስ ናትና ክሪኦ ኣብዚኣ ክንሪኣ Eritrean digital diaspora, political activism in the age of new media, failure to launch ኮይኑ ይስምዓኒ። በታ ኣርእስቲ ተዋሂብና እየ። ሕጂ እዚ ከም ሕቶ እየ ዘምፅኦ ዘለኹ፣ ከም ሕቶ። ፌል ጌርና ዲና ማለት? ምክንያቱ ፓሲሚስቲክ ኣረኣእያ ስለ ዘለና፣ እዚ ከም ሕቶ እዩ ዝቐርብ ዘሎ፣ ዲስካስ ክንገብሮ ማለት እዩ። ሕጂ እቲ ብሓፈሽኡ ዳያስፖራ ክንብል ከለና፣ ዲጂታል ዳያስፖራ ወይ ፖለቲካል ኣክቲቪስትስ፣ ቅድሚ ዲጂታል ዳያስፖራ ማለት ምስ ቴክኖሎጂ ዝመፀ ኣተሓሳስባ ወይ ዝምገቡ ካብ ቴክኖሎጂ ኣብ ደገ ዘለና ማለት እዩ። ንሕና ኢና እቶም ኣብዚ ዘለና። ቅድሚ ዲጂታል ዳያስፖራ ምርኣይና ግን እቲ ትራዲሽናል ዳያስፖራ ንብሎ ወይ እውን እቲ ንቡር ዳያስፖራ ንብሎ ወይ ናይ ደገ ዝነበረ ከነስተውዕሎ ኣለና። እንታይ ዓይነት እዩ ነይሩ እቲ ሕብረተሰብ ኣብቲ ኣክቲቪዝም ናቱ? ኣብዚ ኣብ ምንታይ ከተኩር ደልየ? ኣብ 90ታት ዝነበረ፣ ኣብ 80ታት ዝነበረ፣ ብሓፈሽኡ ብሓፈሻ ኣብ ቃልሲ ንናጽነት ዝነበረ እቲ ትራዲሽናል ዳያስፖራ ንብሎ ዓቢ ሳክሰስፉል ዘለዎ ስራሓት ኣካይዱ እዩ። ኣክቲቪዝም ምናልባት ንሕና በዚ ናትና ኣረኣእያ ንሪኦ እምበር ኣብ ሰውራ ብማሕበር ተምሃሮ፣ ብማሕበር ሰራሕተኛታት፣ ብማሕበር ደቂ ኣንስትዮ ወዘተ እናተባህለ ነቲ ዕላማ ነቲ ሃገራዊ ናጽነት ንምምጻእን እቲ ኤርትራ ኣብ ናይ ኢንተርናሽናል ኣድህቦ ክግበረላ ብዙሕ ይግበር ነይሩ እዩ። ወፈራታት ይግበር፣ ተምሃሮ ድዩ ኤክሰትራ ብዙሕ ነገራት ነይሩ ዝተገብረ። ስለዚ ኣብቲ መድረኽ እቲ ዲጂታል እቲ ትራዲሽናል ዳያስፖራ ብዙሕ ሳክሰስፉል ፖለቲካል ኣክቲቪዝም ገይሩ እዩ። ሕጂ ኣብቲ ዲጂታል ዳያስፖራ ተሪእና እዚ ካብ 95 ብዓለም ደረጃ ክትሪኦ ከለኻ እውን እቲ ዲጂታል ዳያስፖራ ካብ 95 ናብዚ ዘሎ እዩ ምንቅስቃስ መፂኡ። እንታይ ማለት እዩ ከዓ? ምክንያቱ እቲ ቴክኖሎጂ ሽዑ ክምዕብል ጀሚሩ፣ ኢንተርኔት መፂኡ፣ ዌብሳይታት መፅአን፣ ሃይፐርሊንክ ኩሉ እዚታት ምስ መፀ ኢሉ ማዕቢሉ ሕጂ ኣብዚ ንፈልጦ ዘለና ሶሻል ሚድያ በዓል ፌስቡክ ገለመለ ኣብኡ መድረኽ ይርከብ ኣሎ። ሕጂ ንሕና ኣብዚ መድረኽ እዚ እንታይ ይመስል ፖለቲካል ኣክቲቪዝም ናይ ዲጂታል ዳያስፖራ ኢልና ንሪኦ ከለና ሕጂ ንዓኣ እቲ ኣብ ፌለር ቱ ሎንች ኣቢልና ኢና ኣብቲ በፅሓና በፃሕና እንዲና ኢልና ኢና ክንሓትት ዘለና። ሕጂ እቲ ፀገም ኣብዚ ኮይኑ ዘሎ ኣብዚ መድረኽ ዘለናዮ እቲ ሚስኢንፎርሜሽን በዚሑ፣ ዲስኢንፎርሜሽን በዚሑ፣ እቲ ቨርቹዋል ሪያሊቲ ምህናፅ እውን በዚሑ። እቲ ብሪክስ ኤንድ ሞርተርስ ኣብቲ ናይ ትራዲሽናል እቲ ፅቡቕ ነገሩ እቲ ኦርጋናይዝ ጌርካ ኮኦርዲኔት ጌርካ ትገብሮ ነበርካ ነገራት ኢምፕሊመንት ክትገብሮ ቀሊል ነይሩ። ኣብዚ እዋን እዚ እቲ መብዛሕትኡ እቲ ምንቅስቃሳት ዝግበር ዘሎ ኣብቲ ቨርቹዋል ጥራይ። እሲ እቲ ፀገም ኮይኑ ኣንሪያሊስቲክ ኮይኑ ዝረኣየና ዘሎ። ኦኬ። ስለዚ እቲ ኣይዞሌሽን ኣሎ፣ እቲ ኤኮ ቻምበር ኣሎ፣ እቲ ሰለስተ ነገራት ግን ኣለዋ ቅድሚኡ ክንብለለን ዘለና። እቲ ሪያሊቲ ናትና ኤርትራዊ ኣብዚ እዋን እዚ ማርጂናላይዝድ እዩ፣ ፖላራይዝድ እዩ። ኣብ ግሩፕ ከዓ ተመቃቂሉ ይሰርሕ ማለት እዩ። እዚታት ዘደረኾ ከዓኒ እቲ ዕላማ ክወቅዕ ኣይክእልን እዩ ዘሎ። ኣብሰንት ኦፍ ፍሪ ፕረስ ኣለና፣ ካልእ ኣለና። እቲ ማርጂናላይዜሽን እቲ ዝሕዝን፣ እቲ ኣብ ስደት ዘሎ ነቲ መንግስቲ ዘይድግፍ ጥራይ ኣይኮነን ማርጂናላይዝ ዘሎ። እንድሕር ኣብ ሪያሊቲ መፂኻ እቲ ነቲ መንግስቲ ዝድግፍ እውን ማርጂናላይዝ እዩ ዘሎ። ስለምንታይ ኢልና ተሓቲትና? ምክንያቱ መሰላት ናይ ፖለቲካል ኣክቲቪዝም ገይሩ ዝቐይሮ ነገራት የለን። ነቲ መንግስቲ ኦኬ ኣነ ግቡኣተይ ይገብር ኣለኹ፣ 2 ካብ 100 ደ ከፊለ፣ ካልእ ገይረ ኮንትሪቢሽን ገይረ ደ ንመንግስቲ ሰፖርት ገይረ ካብቲ እምነትካ፣ ግን እዝን እዝን ከዓኒ ኢሉ ስለ ዘይሓትት ኤርትራዊ ፈትዩ ፀሊኡ እቲ ድድግፍን ዘይድግፍን ማርጂናላይዝድ እዩ ኣብዚ እዋን እዚ ኢለ እየ ዝሓስብ። እቲ ፖላራይዜሽን ከዓኒ እቲ ንሕና ንሶም እውን ሓንቲ እውን ተጠቒሳ ነይራ፣ ኢድና ደየለምፅ ኣብዚ እዋን እዚ ሃገርና ኣብ ትሬት እዩ ዘሎ። It's not anymore about talent ጥራይ ኣይኮነን፣ እቲ ኤግዚስተንስ ናትና እዩ ኣብ ምልክት ሕቶ ኣትዩ ዘሎ። ስለምንታይ ሲ ኢድና ቆፅሊ ባዕልና ዋላ ኣፕሮች ዘይንገብር ድብል ኣተሓሳስባታት ነይሩ ተለይ ትጋጌ እሱ እዩ እዚ ከዓ ደምፆ ዘሎ ኣብዚ እዋን እዚ። እቲ ንሕና ንሶምን ድብል ኣረኣያ ኣሎ፣ ግን ካብ ወድዓውነት ዝወፀ እዩ። ስለምንታይ እዩ ንሕና ንሶምን የለን፣ ንሕና እዩ ዘሎ ኩላና። በስ እቲ ሜንታሊቲ ናትና ከመይ ጌርና ቀሪፅና ኣለና እቲ መንግስቲ እዩ እቲ ፀገም እምበር እቶም ዋላ ድግፍዎ ኢልና ህግደፍ እዮም ኢልና ነብሎም፣ እስኻ ህግደፍ ኢኻ ዝበሃሉ ንሶም እውን መሰላቶም ተሓሪምዎም ዝኸዱ ዘለዉ ሰባት እዮም ኢለ እየ ዝሓስብ ኣነ። እዚ ይመስል እቲ ሚድያ ክሕይል ኣለዎ። እንድሕር እቲ ቃልሲ ፖለቲካል ኣክቲቪዝም ሳክሰስፉል ክኸውን እንተኮይኑ። ኦኬ፣ where am I? ያ፣ ከምቲ ዝበልክዎ ኣብ ባብል ኢና ዘለና። This is my opinion። ኣብ ባብል ስለምንታይ ኣለና? እቲ ኦልሬዲ ባብል እቲ ሶሻል ሚድያ ንጥቀመሉ ዘለና፣ እንድሕር ኣክት ክንገብሮ ዘይንኽእል ኮይና፣ ኣብቲ ነውፅኦ እቲ ሃገራውነት ንብሎ ዘለና፣ እቲ ወላ ዓንቶ ይበሃል ነይሩ፣ ዩኒቲ ክፍጠር ኣለዎ ኢልና። ኦኬ፣ how do we do that? ዳያሎግ ዲና ክንፈጥር? እንታይ ከመይ ጌርና ኢና እቲ ዩኒቲ ንገብሮ ንሓስብ ዘለና? I hope እዚ ንገብሮ ዘለና ኣኼባ እውን ሓደ ስቴፕ ናብኡ ዝወስደና ክኸውን ተስፋ ይገብር ማለት እዩ። እቲ ኣቐዲመ ኦልሬዲ ኣቢለዮ፣ እቲ ኢሮዥን፣ እቲ እንታይ ምብኻን ወይ እውን ምጥፋእ ናይ ሂስትሪ ናትና ጥራይ ዘይኮነ፣ እቲ ናሽናል ኣይደንቲቲ እውን ኣብ ሕቶ እዩ ኣትዩ ዘሎ ኣብዚ መድረኽ እዚ። ሶ ቀሊል ኣይኮነን እቲ ብድሆታት ዘለና። እቲ ጸገም ከኣ ፋየርዎል ኣሎ ኤርትራ፣ ከምቲ ካልኦት ሃገራት ኣይኮነን። ግዜ ተሰሪቐ እየ። ኦኬ፣ ሕጂ እቲ ፋክትስ ኤንድ ፊክሽን ጸገም ኣለና። The people with mega microphones ከምዚ በዓል ኣሰና ክብሎ ዝጸንሐ፣ ካልኦት እውን ኣለዉ፣ ቶክ ሾውስ ገለመለ። ኣብ ጓል መንገዲ ንሕና ኸዓ ከምቲ ዓንቶይ ዝበሃል ነበረ፣ እቲ ዕላማና ኣውፂና ንሰርሕ ከም ሰብ ወይ ከም ኣክቲቪስትስ፣ we just go with the flow። ሓደ ነገር ትመፅእ፣ እቲኣ ትግደፍ፣ ናብቲኣ ትኸይድ። ስለዚ እቲ ቻለንጅ ብዙሕ እዩ። There is no ንዕኡ ዝመስል ቻለንጅ ቅድሚ ሕጂ ከምዚ ካብ ካልእ ፕሌይቡክ ተጠቂምካ እዚ ክገብር እኽእል እየ ትብለሉ መድረኽ እውን የለን። ግን እታ ቀዳመይቲ ከም ሶሉሽን፣ ፖሲብል ሶሉሽን፣ እቲ ቀዳመይቲ ንሓስባ ዘለና ሲ ኣብታ ኣርእስቲ ክመጽእ እየ። እንታይ ኢልና ነርና? ፎልስሁድ ኤንድ ኣንሪያሊቲ ኢልና ኣለና። ምሽ ሕጂ እታ ሕቶ ምጽእ ኣለኹ። እዚ ኢምፓርሻል ድዩ ወይ እውን ኣንፌር ድዩ ኣብዚ እዋን እዚ ራይት ኦፍ ክንገብሮ ኒው ሚድያ? ኦኬ፣ ኒው ሚድያ ኣየስርሓና ድዩ? ምክንያቱ ፎልስሁድ እዩ፣ ኣንሪያሊቲ ኢልናስ ክንገድፎ ዲና? ኣይንገድፎን ኢና። ምክንያቱ እቲ ዓለም ቅጽል እዩ ዘሎ። ከመይ ጌርና ግን ንጥቀመሉ ኣብ ረብሓና ነውዕሎ? ከምቲ ኢንተሌክቹዋል ኮሌክቲቭ ቲንኪንግ ከምኡ እውን ከነተኣታቱ ንኽእል ኢና ካብ ግሩፕ ቲንኪንግ። እንድሕር ግሩፕ ቲንኪንግ ገብር ኣሎ ተኻለ ከመይ ጌርና ኢና ዊን ንገብሮ? እዚታት ክሕሰበሉ ኣለዎ። Embrace systemic approach to move forward ክንገብር ኣለና። There are እቲ ስታርክ ሪያሊቲ ክርድኣና ኣለዎ ማለት እዩ። On the bright side ከኣ እቲ ክንፈልጦ ዘለና ናትና ጥራይ ኣይኮነን እዚ ጸገም ተመክሮ። ኣብ ኣሜሪካ ንርእሱ ካብተን ኣንቶይ ብሪክሰን ዎርተርስ ኢለ ኤግዛምፕል ኣምጺአ፣ ኣብቲ ግዜ ትራዲሽናል ዳያስፖራ ዝነበረሉ ግዜ ኣብ ናይ ሲቪል ኣክት፣ እዚ ምንቅስቃስ ናይ ጸለምቲ ድዩ ካልእን ዝነበረ ብስሳታት ድዩ ቀጺሉ ካልእን ዝነበረ እቲ 70 ፐርሰንት ይዕወቱ ነይሮም። ኣብዚ እዋን እዚ ኒው ሚድያ ዓቕሚ ከለዎ፣ ፓወርፉል ከሎ፣ 7 ፐርሰንት ናይ ፖለቲካል ኣክቲቪዝም እዩ ዝዕወት ኣብ ኣሜሪካ። ሕጂ እቲ ጸገም ኣባና ጥራይ ኣይኮነን፣ እቲ ጸገም ኣሎ። ስለዚ ንሕና ግን ከመይ ጌርና ምስቲ ምዕባለ ናይ ቴክኖሎጂ ኣብ ረብሓና ከነውዕሎ ኣለና ኢልና ክንሓስብ ኣለና፣ ክንብል ኣለና። እቲ ፖሲብል ሶሉሽንስ ኢለ ሓሲበዮ ዘለኹ። ኦኬ። ነጥር ኣለኹ፣ ናተይ ስለ ዘይኮነ እዛ ኮምፒውተር። ቲም ወርክ፣ ሓደ እቲ ዲያሎግ ክህሉ ኣለዎ። ዋላ ክንቀራረብ ክንክእል ኣለና። ክንቀራረብ ናይ ግድን ኣይኮነን ክትሰማማዓሉ፣ ምስኡ ክትዛረብ ንሓደ ኣካል ወይ ንሓደ ግንባር ወይ ናይ ሓደ ምንቅስቃስ። ግን ኮፍ ኢልካ፣ ሄይ፣ ኣብዚ ኢና ንሰማማዕ፣ እዚኣ እታ ኤርትራ ደላ፣ እዚ ዝብለና ደሎ፣ how do we move forward? Where do we stand together? ኢልና ክንተሓታተት ኣለና። ቲም ወርክ ክህሉ ኣለዎ። Design and develop an Eritrean media network። እዚኣ እታ ደሓየለት ኣላ። An Eritrean media network ክንብል ከለና ሓደ ከም ዝበልክዎ ኩሉ ሚድያ ክኸውን ይኽእል እዩ። ኣብዚ እዋን ጋዜጠኛ ናይ ግድን ኣይኮንካን። That's the good thing እዮም ዝብሉ ሃብቲ ብዛዕባ ናይ ኒው ሚድያ። ምክንያቱ everybody, hey, he doesn't agree with you, he just picks another YouTube፣ ይዛረብ ማለት እዩ። Then it goes like this። ከምኡ ስለ ዝኾነ ሓያል በዳሂ ነቲ ኣብ ዓዲ ዘሎ ናይ ሚድያ እንተኣሽሙ ንዕኡ ዝመስል ሚድያ ክንሃንጽ ኣለና። እዚ ክግበረሉ ክሕሰበሉ ኣለዎ። ብኸመይ ክኸውን፣ ምስ መን እዩ ክስራሕ፣ ናይ ፓርትነርሺፕ ኢለ ይሓስብ። እቲ ፕላትፎርም ንጥቀመሉ እውን ተገይሩልና ጥራይ ዘይኮነ ኣየናይ ንጥቀም ክንሓስብ ኣለና። identify grassroots ንዓኻ ነቲ ናትካ ምድህሳስ እውን ከድሊ እዩ። እሱ ይብል። የቐንየለይ። ተሃዊኸ ተዛሪበ። Thank you. Thank you. ሓራይ፣ ሓድሽ መራኸቢ ብዙሃን ዲያስፖራ ጉጅላዊ ኣተሓሳስባን ኢልና ነዊሓ ተኾይና ሕፅር ኣብልዋ ክትሰብላ ባዕሎም ነዛ ሓፍትና ትዕግስቲ ዝበለታ ማለት እዩ። ሓንቲ ሕቶ፣ ሰለስተ ሕቶ ክቕበል እየ፣ ሓንቲ ርእይቶ። ቅድሚኡ ግን ብኣይ ክጅምር እየ፣ ኣነ ክሓትት እየ። ምስ ሓው ዜን ዑመር፣ እዚ ማሪታዊ ኣተሓሳስባ ውደባታት ሲ፣ ብፍላይ ኣግኣዝያን ማሪታዊ ኣተሓሳስባ ንብሎ እዚ ናይ ዝጥቀምሉ ዓይነት ፕሮፓጋንዳ ማለት እዩ። ነቲ መንነት ናይ ህዝቢ ኤርትራ፣ ነቲ መንነት ንድሕሪት ተመሊሶም ስለ ዝርእይዎ፣ ብፍላይ ምስ ግእዝ ብምትእስሳር፣ እንታይ እቲ ናቱ ርክብ፣ እንታይ ብኸመይ ክጥመት ይከኣል ማለት ሲ፣ እቲ ኮንስፓይረሲ ቲዮሪ፣ ሽርሒ ሓሳብ ዝያዳ ይስራሕ እሞ፣ ነዚ ብኸመይ ክትሪኦ ትኽእል? እዚ ዘቕረብካዮ ስለ ዝተኣሳሰር እዩ ማለት እዩ። ኣገዳሲ ኮይና ሰሚዓኒ። Thank you. ብጣዕሚ የቐንየለይ ዮናታን። እዚኣ ብትግርኛ ክብላ እየ፣ ምእንቲ ክጥዕመና፣ ከይድገም ምእንቲ እቲ ዘረባ። እዚ ኣግኣዝያን ዝብል ሙቭመንት ኣብ ምንታይ እዩ ዝምርኮስ? ንሕና ኣግኣዚ ህዝቢ ኢና። ሰረትና ቋንቋ ግእዝ እዩ። ቋንቋ ግእዝ ድማ ንዓና እዩ ዝምልከተና ኢሎም መንነት ዝገብርዎ ከም ኣብነት ከምፅእ ይደሊ ኣብዚ እዋን እዚ። ሕጂ እቲ ቋንቋ ግእዝ ንባዕሉ፣ ኣነ ብዝተኻእለኒ መጠን ኣፅኒዐዮ፣ ፅቡቕ ከይደ ኣለኹ ክሳብ ሕጂ ይብል። እሱ ድማ ኣብቲ ኮምፓራቲቭ ሊንጉዊስቲክስ ከእትዎ ስለ ዝደለኹ እዩ። ሕጂ ከም ኣብነት ክጠቅሳ ዝኽእል ሲ፣ እዚ ኣግኣዚ ወይ ድማ ቋንቋ ግእዝ እንተ ደኣ ርኢናዮ፣ ምስ ትግርኛ ኣጸቢቑ እዩ ዝዛመድ። ግን ካብኡ ላዕሊ፣ ምስ ትግረ ይዛመድ ከም ኣብነት። ካብኡ ላዕሊ ዘይኮነስ ብመጠኑ ከዓ ምስ ዓረብ ጽቡቕ ዝምድና ዘለዎ ቋንቋ እዩ። ሕጂ ነዚ ቋንቋ እዚ ወኒንካ፣ ነዚ ቋንቋ እዚ ሒዝካ ከም መሳርሒ ክትጥቀመሉ፣ እሞ ኸ ከም መንነት፣ ናይ መንነት ሰረት ክትገብሮ፣ ፍትሓዊ ኣይኮነን፣ ብቑዕ እውን ኣይኮነን። ሕጂ ከም ኣብነት ክገልጸልኩም፣ እዚኣ ከም ዝበልኩም፣ ብቋንቋ ግእዝ፣ ኣብ ዓረብ እናስተርጎምኩ ክፍትን እየ ክገልጻ። ዳሕራይ ኣብቲ ናይ 10 ቃላተ ኦሪት ዝብል ድማ፣ 10 ትእዛዛት ማለት እዩ። እሰን እውን ከም ዝበልኩም እየ። እሱ ኸዓ ምስ ትግረ ኣጸቢቑ ይራኸብ፣ ምስ ዓረብ እውን ይራኸብ እዩ። ሕጂ ምስ ትግርኛ ይራኸብ እዩ፣ ኣጸቢቑ ይራኸብ እዩ። ትግርኛ ግእዛዊ ቋንቋ እዩ። ግን ከዓ፣ እሱ ይኮነን እቲ ሓቂ፣ እሱ ጥራይ ኣይኮነን እቲ ሓቂ። ሕጂ ከም ኣብነት ክገልጸልኩም፣ ናይ ኣቡነ ዘበሰማያት ንውሰድ ንኣብነት። ኣቡነ ዘበሰማያት፣ ኣባና ለዚ ፊ ሰማዋት፣ ልክዕ ኣቡነ ዘበሰማያት፣ ኣባና ለዚ ፊ ሰማዋት፣ ይትቀደስ ስምካ፣ ሊየተቀደስ እስሙካ፣ ወይኩን ፍቃድካ፣ ሊተኩን መሺአቱካ፣ በከመ በሰማይ ከማሁ በምድር፣ ከማ ፊ ሰማእ ከዛሊከ ዐለ ልአርድ። ሕጂ ሲሳይና ዘለለ ዕለት ሀበነ ዮም፣ ኹብዘና ከፋፈ ዮም አዕጢና ልዮም፣ ሕደግ ለና አበሳና ወጌጋይና ከመ ንሕና ንሕደግ ለዘአበሱ ለና። ከም ብበየስ ሕጂ ብዘይ ምስትርጓም፣ ኢትአብአና እግዚኦ ውስተ መንሱት፣ አላ አድሕነና ወባልሐና እምኩሉ እኩይ። እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ያኒ الواحد لو شاف፣ እዚ ክትሪኦ ከለኻ ሕጂ ምስ ትግሬ፣ ምስ ዓረብ፣ ምስ ትግርኛ፣ ምስ ኣምሓርኛ እውን ብመጠኑ ዝዛመድ ቋንቋ እዩ። እተን 10 ትእዛዛት ንርኣየን ሕጂ ንኣብነት። እንታይ ይብል ኣብተን 10 ትእዛዛት? ኢተአምልክ ባዕደ አምላክ ዘእንበሌየ። እምበሌየ ብትግረ ብዕድ ባዕድ። ሕጂ ያኒ لا تشرك بالله ማለት እዩ። لا تشرك بالله إلها آخر ትብል እዩ። ኢትጸውዕ እስመ እግዚኣብሔር አምላክከ በሐሰት። አክብር ሰንበቱ ለአምላክከ። አክብር አባከ ወእመከ። شوف يعني حتى الفعل الاسم المنصوب اللي نشوف في اللغة العربية كظاهرة نحوية، لما يقع فاعل، وحتى الأسماء الخمسة لها خصوصية في اللغة العربية، عندها خصوصية في اللغة الإنجليزية. فيقول لك: "أكبر أباك وأمك"، ما يقول لك: "أكبر أبوك وأمك". أباك، not أم. وفي العربية نفس الشيء، احترم أباك وأمك، أكبر أباك وأمك. يعني هذه الأشياء، هذه اللمسات توضح إنه إلى أي مدى ክሳብ ክንደየናይ እዚ ኩሉ ህዛብ ኣብዚ ከባቢና ዘሎ ብስግር ባሕሪ ኬድካ ንሓውሲ ደሴት ዓረብ ኣብ የመን ሓደ ህዝቢ እዩ። ኣብ ታሪኽ ክለዋወጥ ዝጸንሐ ህዝቢ እዩ። ሕጂ ታሪኽ ጠምዚዝካ ጠዊኻ ኣብ ሓደ ዝሰርሕኻ ዝመስለካን ዝጥዕመካን ክተእትዎ ምፍታን ዕጉብ ኣይኮነን፣ ጽቡቕ ኣይኮነን፣ ከምኡ እውን ኣዕጋቢ ኣይኮነን ንኽብል እየ ጥራይ። ከመይ ጌርና ነብስና ካብ ፌክ ኒውስ ፕሮቴክት ክንገብር ንኽእል? ጠቕላላ ካልኣይ ነገር ኣብቲ ናይ ኤርትራ ዳያስፖራ ሚድያ ክሳብ ክንደይ ዓቕሚ ዘለዎ ሚድያ እዩ ዘለና ኢልኪ ትኣምኒ? ገብር ካብ ፌክ ኒውስ ሚድያ እቲ ቬሪፋይ ምግባር፣ ሶርስካ ምፍላጥ እዩ። ካበይ ኢኻ እቲ ሓበሬታ ንስኻ ትምግባር ኣለኻ ነብስኻ? እቲ ሪላያብል ሶርስስ ኣለዉ፣ ኣብኡ ክንምርኮስ ኣለና። ምስኡ ከዓኒ ኣብ ሓንቲ እንዲብናያ ካልኣይቲ ዌብሳይት ኬድና ከዓ ቬሪፋይ ክንገብሮ ኣለና። ኩሉ ግዜ ሲ ኣሎ ምስቲ ናትካ ኮመን ሰንስ ከዓ ትጥቀም ማለት እዩ። ምስቲ ሓደ እቲ ሪላያብል ሶርስ ንጥቀም፣ ካልኣይ ካልኣይቲ ሳልሰይትን ከይድና ካልእ ዌብሳይታት ንደሊ ቬሪፋይ ክንገብር። ሳልሳይ ከዓ ኣሎ ክትኣምኖ ትኽእልን ዘይትኣምነሉን ነገራት ኣሎ፣ ክትፈልጦ ትኽእል ኢኻ እንድሕር ኮመን ሰንስ ተጠቂምካ ማለት እዩ። እታ ካልኣይቲ ብዛዕባ ናይ ኤሪትራ ሚድያ ኢኻ ሓቲትካ እንተደይ ተጋግየ፣ ምሽ? እዚ ኣብ ዓቕሚ ዘለዎ ሓያል ትብሎ። ኣብዚ እዋን እዚ መብዛሕተን ናይ ኤሪትራ ዘለዋ ሚድያ ብጀካ ኤረና፣ ምክንያቱ ፉሊ ፋንድድ ስለ ዝኾነት እቶም ኣብኡ ዝሰርሑ ሰባትን ክኢላትና መብዛሕትኦም ናይ ተመክሮን ናይ ሚድያ ዝነበሮምን እዮም ሓደ። ካልኣይ እቲ ቀንዲ ድሕተት ኣብ ሚድያ ሪሶርስስ ኣድልየካ፣ እሶም ድሓሹ ኣብ ደረጃ ርከቡ ክእመኑ ዝኽእሉን ከብሉ የለን ማለት እዩ። ኣብ ዝኾነ ሚድያ ኣሎ ኣጋጣሚታት ብጌጋ ጌጋ ሓበሬታ ክትፅሕፍ ትኽእል ኢኻ። ጌጋ ሶርስ ረኺብካ ጥራይ ክትዕርዮ ኣለካ። ግን ኦኬ፣ እዚ ጥቕሚ ሕጂ ዝተዋሃበ ዜና ብጌጋ ዝመፀ እዩ፣ ብቐረታ ንሓደ እንተትና ክብል ይኽእል እቲ ሚድያ ማለት እዩ፣ የለን ማለት እዩ። እተን ካልኦት እንተሪእና ግን ሪሶርስስ የብለንን፣ ዓቕሚ የብለንን፣ ፍትና እየን ዘለዋ። እዚ ማለት ግን ክንድምስሰን ማለት ዘይኮነ፣ we are not yet there እየ ክብል ደልየ። ኣይበፃሕናን ኣለና። ኩሉ ብስምዒት ዝኸይድ ሚድያ እዩ። ቀዳማይ ፀላኢና ኢሳያስ እናበልካ ዝስራሕ ሚድያ የለን። ከም ኤግዛምፕል ንምፃእ ዘለኹ ሚድያ ናቱ ፕሮፌሽናሊዝም ኣሎ። ዋላ እዚ ኣድቮኬሲ ሚድያ ንብሎ ዘለና እዚ ከምዚ ዝበልኩ ኣታ ኣርእስቲ ሲ ፌለር እቲ እንታይ ኢልና ኣንሪያሊስቲክ ፎልስሁድ ንብላ ዘለና። ኣድቮኬሲ ሚድያ ከምቲ ናይ በዓል ድምፂ ሓፋሽ ሚኒስትሪ ዜና ኢና ንገብሮ ንደሊ ዘለና፣ ምክንያቱ ዕላማ ስለ ዘለና። And it's not bad, it is part of journalism ኣካይዳ እዩ። ግን ንሱ እውን ናቱ መስርሕ ኣለዎ፣ ከመይ ጌርካ ትኸይድ። ወላ ኣድቮኬት ክትገብር ከለኻ ሲ ኢሞሽናሊ ኮንካ እንትብሎ ንነገራት ሲስተማቲካሊ ጌርካ ኣብቲ ክተብፅሖ ትደሊ ዘለኻ ወይ ከተመሓላልፎ ትደሊ ዘለኻ ሓበሬታ ክትመፅእ ትኽእል ኢኻ። ስለዚ ኣብኡ ጌና የለናን፣ ግን ክስርሓሉ ይከኣል እዩ። ብዛዕባ እዚ ናይ ሜድያ ዘቕረበቶ ሓፍትና ትዕግስቲ፣ ሓደ ባይታ ናይ ዲቨሎፕመንት ምትእስሳር ናይ ማዕከናት ዜና እታ ስፒከር ስሓባ ናባኻ እሞ። ድምፀይ እወ። እዚ ብሓፍትና ትዕግስቲ ዝቐረበ ሓሳብ፣ ሓደ ኔትወርክ ናይ ሓባር ዝሰርሕሉ ማዕከናት ክቃወም ኣለዎ ከም ሓሳብ ኣቕሪባ ኣላ። ብኸመይ ኣብዚ እዋን እዚ እዘን ማዕከናት ዜና ናህና ናይ ኤርትራውያን ተቃወምቲ ተባሂለን ዘለዋ እተን ቀንዲ ናይ ኤርትራውያን ተቃወምቲ ውድባት ዲስትራክሽን ኣብ ዝግበር ዝነበረ ፈተነታት ዝተጠራጸረ መብዛሕትኡ እንተሪእኻዮ መን እዮም ዝኸይዳ ዘለዋ? መብዛሕትኡ ወያነ ዝምውለን ዝቕይበን ሓበሬታ ዘመሓላልፈለን ሚስኢንፎርሜሽን እየን ዝገብራ ዘለዋ። ዘየለ ሓበሬታ፣ ዘየለ ነገራት። እዚ ገዛ ርእሱ ኢሳያስ ፈርስ ዝብል ወሬ ብዓል እዩ ዝብል። ሕጂስ ብኸመይ ኢና ካብኡ ክንወፅእ? እቶም ጋዜጠኛታት ዝበሃሉ ወይ እተን ዘለዋ ትካላት ሃገራውያን ብኸመይ ክራኸባ ሓደ እዚ ፕሮፖዛል ክቐርብ ከም ዘለዎ ኮይኑ ይስምዓኒ። ኣቶ ወገን ኣቕሪባ ማለት እዩ። እዛ ከም ሕቶ ኣቕሪበያ፣ ከም ሕቶ ኣምሲለያ እምበር ሕቶ ኣይነበረትን። እታ ካልኣይቲ ብዛዕባ ዜና ዓዲ ዘቕረባ ፔፐር ሓንቲ ተሽነው ወይ ኣብ ኤርትራስ ሓንቲ ሰልፊ እያ ዘላ። ሕጂ እውን እዚ ሚስኢንፎርሜሽን፣ ሚስኢንፎርሜሽን ከለኹስ ኣብ ኤርትራ ሰልፊ ኣላ እያ። ሕጂ ኣይንፈልጥን ኢና ብዛዕባ ናይ ውሽጢ ኤርትራ ዘሎ። ህግደፍ ካብ ዝተርፍ ከም ውድብ ነዊሕ ዓመታት ሓሊፉ። ምኽንያቱ እዞም ህግደፍ ዝበሃሉ ነቶም ካብ መን ሃገራውያን እዮም። እቲ ዝዓደሉ ዝነበረ ሕቶታት የዕልዎ እዮም። ኣብቲ ኣኼባታት ዝግበር ዝነበረ ቅድሚ ክንደይ ዓመታት ክሓቱ፣ ብዛዕባ ዲሞክራሲ ክሓቱ ምስ ጀመሩ፣ ኢሳያስ እዛ ውድብ እዚኣ ካንስል የላን። ኣብዚ ምሳና ኣብዚ ደገ ዘላ ህግደፍ ወይ ገለ እምበር፣ ኣብ ውሽጢ ኤርትራ ህግደፍ ዝበሃል ነገር የለን። ብምሉኦም እዞም ኣባላት ናይ ህግደፍ ዝበሃሉ የለዉ፣ እቶም ሓለፍቲ እውን የለዉ። በዓል ዓብደልያ እውን ተኣሲሮም እዮም ዘለዉ። በዓል የማነ ካልእ ስራሕ እዮም ዝሰርሑ ዘለዉ፣ በዓል ኣሕመድ ከሻ። ህግደፍ ዝበሃል የለን። እዚ ሚስኢንፎርሜሽን። ኣኼባ ናይ ህግደፍ ካብ ዘይግበር ኣነ ርግጸኛ ልዕሊ 10 ዓመት ክግበር። ሕጂ እዚ ሰብ ኣይፈልጦን። ስለዚ ኣብ ኤርትራ ኢሳያስ ዝኾነ ውድብ ደጋፊ ይኹን ኣንጻሩ ኣይደልን እዩ። ብናቱ ኣገባብ ኢላ እንታይ እውን ክንፈልጣ ክንክእል ኣለና ኣብቲ ናና መደባት ክንሰርሕ ኣለና። ስለዚ እቲ ኩነታት ጽቡቅ ጌርና እንተ ኣጽኒዕና ኢና ጽቡቅ ጌርና ዓወት ክንረክብ ኣብቲ ቃልስና ክንወስድ። ጅምሬ፣ እታ ህግደፍ የለን ትብላ ዘለኻ፣ እሱ እቲ የብልናን ሚድያ ኣብዚ እዋን ዝደበለን እውን ብስምዒት ዝካየድ ሚድያ እዩ ዘለና። እንድሕር ህግደፍ ክትብል ውዒልካ፣ ቀዳማይ ጸላኢና ኢሳያስ ክትብል ውዒልካ፣ ካብቲ ፖለቲካል ኣክቲቪዝም እቲ ኩሉ ግዜስ ኣጀንዳ ክህልወካ ኣለዎ። ኣጀንዳኻ ከም ፖለቲካል ኣክቲቪዝም እንታይ እዩ? ሓደ ዲሞክራሲ ቼንጅ ከምጽእ እየ፣ ናይ እሱራት ኣጀንዳ እዩ ዘለኒ እንድሕር ክትብል ኮይንካ፣ ኣብኡ ፎካስ ክትገብር ኣለካ። ስለዚ ኣብቲ ሓሸውየ ንኣቱ ዘለና ብስምዒት ስለ ንንቀሳቐስ ዘለና እያ። ብኸምኡ እየ ከዓ እቲ ሚድያ የለን ዳርጋ ንብል እየ። እቲ ከም ሓሳብ ደምጽኽዎ ናይ ኒውስ ሚድያ ክህሉ ኣለዎ ወይ እውን ሚድያ፣ ሃገራዊ ሚድያ ክህሉ ኣለዎ ዝበልኩ እውን ነዚታት ሚኒማይዝ ንክንገብር ወይ እውን ክነቃልል ዝብል ኣተሓሳስባ ስለ ዘለኒ እዩ። ካብቲ ኣቐዲምካ ዝበልካዮ መብዛሕትአንሲ ብወያነ ምወላየን ኢልካ ሓደ፣ ኣነ 100 ካብ 100 ኩለን ብወያነ ምወላየን ክንብል ኣይንኽእልን ኢና። ኣብ ስምዒት ክንኣቱ የብልናን። ደኣንፈተን ዝሰሓታ ክህልዋ ክእላ፣ ዓቕሚ ዘይብሎም ሰባት ክህልዉ ይኽእሉ፣ ወይ ወያነ ደገፍ ዘለዎም ክህልዉ ይኽእሉ። ብዙሕ እዩ እቲ ነገራት። ኣብ ንፈልጦ ግን ክንዛረብ፣ ኣብ ከምዚ ኩነታት እንታይ ክንገብር ኣለና? ክንዲ ኦልሬዲ ንሕና ነቲ ናትና ሓንጎል በቲ ጸገማት ጥራይ ክላውድ ንገብሮ፣ ኣብ ፍታሕ let's go for solution። ሶሉሽን ከኣ ናሽናል ሚድያ ንስራሕ። ከመይ ጌርና? በዓል ንስኻ ኣለኻ ተመኩሮ ዘለካ ናይ ሕጂ ካብ ታሽሙ እዚታት ፕሮፖዛል ጽሒፍና ድዩ ኣቢልና ድዩ ክግበር ድከኣል እዩ። እቲ ኣብ ትግበራ ግን ክፈላለ ዘለዎ፣ እቲ ምሕደራ ናይቲ ናይ ሚድያ ንብሎ ዘለናን እቲ ኣብኡ ዝሰርሑ ናቶም ቤርየርስ ክህልዎም ኣለዎ። ዝተፈላለዩ ኢንዲፐንደንት ክኾኑ ኣለዎም። ካብኡ ሕጂ ካብቲ ትብሎ ዘለኻ ሓሸውየ እውን ክንወፅእ ንኽእል ኢና። እቲ ማናጅመንት ትገብሮ ነቲ ሚድያ፣ ነታ ሚድያ ንብላ ዘለና፣ ዝተፈለየ ኣካል ተኾይኑ፣ እቲ ኩሉ ዝሰርሕ ዝተፈለየ ኣካል ተኾይኑ፣ ክመጽእ ከምዚ ናይ ኣሰና ኣብ መወዳእታ ድሕሪ 10 ዓመት ዝተረኣየ ጸገማት ንኸይመጽእ ክሕግዘካ ክእል እዩ። እንድሕር ዝተፈላለዩ ኮይኑ እቶም ኣካየድቲ ናይቲ ሚድያ ማለት እዩ። ሕጂ ብዛዕባ እዚ ግጉይ ሓበሬታ ኣብ ክውንነት፣ ኣብ ሪያሊቲ፣ ኣብ ወድዓዊ ኩነታት ዘይተመሰረተ ሓሶት ከም ዘሎ ኢና ንገልጽ ነርና። ሕጂ ኣነ 100 ካብ 100 ይሰማማዕ ምሳኻ፣ ህግደፍ ከም ዘየሎ፣ ኢን ሪያሊቲ ህግደፍ ከም ዝፈረሰ፣ ህግደፍ ግን ይሽቀጠሉ ከም ዘሎ ከዓ ኣብ ደገ ኮይኑ ህግደፍ ኣለዉ ኢሉ ኣባላት ከም ዝሰርዕ ዘሎ። ሕጂ ኣነ ክጠቕሳ ከለኹ ነዚኣ ነጥቢ እዚኣ قلص مساحة الحرية ክብል እየ ጥራይ፣ بحيث لا يوجد سوى حزب واحد اسميا። ከምኡ እየ ኣነ፣ مانعا وجود حياة سياسية حزبية تعددية في البلاد بهذا المبرر يعني። እምበር ኣነ ህግደፍ ከም ዘየሎ ይፈልጥ እየ። ይሰማማዕ ምሳኻ። የቐንየለይ። ኣብዚ ሚስኢንፎርሜሽን ዝግበር ዘሎ እዩ ማለት እዩ። ሕጂ ኣብቲ ስርዓት ናይ ኣብ ኤርትራ ዘሎ ስርዓት እውን እቲ ሃጓፋት ናይ ዲፕሎማሲ ከም ዘሎ ርኢና ኣለና ማለት እዩ። ዲፕሎማሲ ብዝተፈላለየ መንገዲ እውን ግለጽ ይኽእል ማለት እዩ። ሓደ እውን ካብኡ ከመይ ጌርካ ታሪኽካን እንታይነትካን ነቶም ጸላእቲ ትብሎም ከመይ ጌርካ ብጸላእቲ ጥራሕ ክትፍርጆም ጥራሕ ዘይኮነስ ከመይ ጌርካ ንዖም ከዓ ናይ ምእማን ስራሕ ክካየድ ኣለዎ። ሕጂ ሰሓት ሰሓት ዝስማዕ ነገር ኣሎ። ኣብ ኣባላት ህዝባዊ ግንባር ኣብ ሜዳ ኣብ ዝነበረሉ ሓያል ዲፕሎማሲ ይገብሩ ከም ዝነበሩ፣ ጽምዶ ይገብሩ ከም ዝነበሩ ምስ ናይ ደርግ ኣባላት፣ እቶም ናይ ደርግ ኣባላት ኣብቲ ኢንተርቪው ይገልጽዎ እዮም። ግን ኪዩ ግን ኣይተሰርሐን። ኣብ 91 እውን ዘጋጠመ ነገር፣ እቲ ኤርትራ ማለት መንግስቲ ኢንስቲቱሽናላይዝ ኣይገበሮ ርክብ ኤርትራን ኢትዮጵያን ገለ ተባሂሉ ብዙሕ ወቐሳታት ይግበር እዩ። ግን ኣነ ኣብ ዝረኣኹዎ መጽሓፍቲ እንታይ እዩ ግን መብዛሕትኡ ግን ኢንስቲቱሽናላይዝ ጥራሕ ዘይኮነ ክግበር ዝነበሩ መጀመርታ ንኢትዮጵያውያን ታሪኽና እንታይ ምዃኑ ካብኦም ዝተፈለየ ታሪኽ ከም ዘለና ክነፍልጥ ኣይከኣልናን። ሕጂ እውን እዚ ኣጋዚ ዝበሃል ነገር ከዓ ኣሎ ዝመፅእ። ምንታይ ዋላ ሓንቲ ነገር ኣብ ኤርትራ ዝተፃሓፈ ነገር የለን። ዘንብቦ እቲ ብኢትዮጵያውያን ዝፀሓፍ እዩ። ሕሉፍ ሓሊፎም ንኣብነት ኣብ ሓደ ናይ ባፅዕ ውግእ ማለት እዩ። ወያነ ያ ነቲ ኣብኡ ዝነበረ ቀይራቶ ገይሩ ኢሉ ፅሒፉ። ነዚ ኣሚኖም ዝኸዱ ሰባት ብዙሓት ሰባት ኣለዉ። ንምንታይ ብዛዕባ ውግእ ናይ ባፅዕ ሓንቲ መፅሓፍ ዝተፃሕፈ የለን ብኤርትራ ወገን። እዚ ኣጋዚ እውን ዝበሃል ዘሎ እውን ብዛዕባ ኤርትራ ሕጂ ከምቲ ሓውና ዝገለፆ ማለት እዩ። እቲ ቅርበት ንትግረ ዝያዳ ከማን ግልፂ ከም ዝቐርብ ፅቡቅ ገይሩ ኣብሪህዎ ኣሎ ገለ ማለት እዩ። ከምዚ ዓይነት ዝተሰርሐ ነገራት ኣብ ርእሲ ሰባት ስለ ዘየለ እንታይ እዩ ብዙሕ ነገራት ይመፅእ ኣሎ። ሕጂ እዚ ነገር ግን ንሕና እውን ንገዛእ ርእስና ከም ኣካል እዚ ሕጂ ከምዚ ትገልፆ ዝነበረት ማለት እዩ ማስ ሚድያ ኢንፍሉዋንስ ኣለዎ ማለት እዩ ኣብ ልዕሊ ሰባት። ከመይ ጌርና ነቶም ኢትዮጵያውያን ወላ ነቶም ኤርትራውያን ከመይ ጌርና ታሪኽና ከም ዘሎ ከነመሓላልፍ ብፍላይ ነቶም ዓበይቲ ወለዶታት እዚ ሓላፍነት ማለት ሓላፍነት ኣለዎ። ዘይፈልጥ ወለዶ ወላ ሓንቲ ነገር ክገብር ኣይክእልን። ወያነ እኮ ቀርቡና ሓደ ትግርኛ ንዛረብ ከምቲ ስለ ዝኾንና ገለታት ዝበሃል ነገር ኣሎ። ሕሉፍ ሓሊፉ ናይ ህዝቢ ኤርትራ ታሪኽ እዚ ብዘይ ወያነ ኣይምተዓወተን ተባሂሉ ተፃሒፉ ነዚ እውን ይደግሙልካ። ወያነ እኮ ምስ ወያነ ኮይና ኢና ሓርነት ኣውፂና፣ ንምንታይ ወያነ ነፀግዖም ገለ ኢሎም ዝማጎቱዎም ሰባት ኣለዉ። ስለዚ ኣብዚ ዝያዳ ንሕና እውን ክንሰርሕ ክንክእል ኣለና። ኣብ ልዕሊ ሰባት፣ ኣብ ልዕሊ ኢትዮጵያውያን እውን ንገዛእ ርእስና። ኢትዮጵያውያን ብዛዕባ ኤርትራ ዋላ ሓንቲ ኣይፈልጡን እዮም። ብዓረብ ናይ ፔትሮል ተደሊሉ ህዝቢ ኤርትራ ጥራሕ ኣንጻር ኢትዮጵያ ከም ዝተዋግአ ጥራሕ እዮም ዝፈልጡ። ሃይለ ስላሴ ከፍልጥ ኣይደለየን። መንግስቱ እውን ልክዕ ከምኡ እዩ። ወላ ሓንቲ ነገር ኣብ ወያነ እውን ከምኡ ቀፂሉ ወላ ሓንቲ ነገር ዝተፈልጠ ነገር የለን። ብዛዕባ ኤርትራስ መቐፀልታ ናይቲ ኣቢሲኒያ ምዃና ጥራሕ እዩ ዝፍለጥ። ኣብዚ እውን ንሕና ኣይሰራሕናን፣ ዝተሰርሐ ነገር እውን የለን። እቲ ዝተሰርሐ እንተልዩ ኣዝዩ ንኡስ እዩ። ስለዚ ኣብዚ ደፊእና እንድሕር ሰሪሕና እቲ ቀዳማይ ዝበሃል ቀዳማይ ፀላኢና ኣበይ፣ ካልኣይ ኣበይ፣ ኣየናይ ፀላኢና ንብሎ ዘለና ማለት እዩ። በዚ እውን ብሓሳባትና ክንስዕሮም ምተኻኣልና ነይሩ ይመስለና። طيب، أنا برضو حأتكلم بالعربي عشان أقدر أشرح الاثنين الكلام ممكن يوجه إذا بعدين طلعت أسئلة من المداخلة. تعكسني باعتبارك أنت أول كنت عايشة في إريتريا. والإشاعات اللي قاعدين ينقلوها بتستهدف مكونات محددة من إريتريا. في جزء من التجراي برضو هو يعني يؤمن يعني وحدة مع إثيوبيا وما عنده أحلام تجراي تجرينيا. نحن كإريتريين الآن وعندنا مجموعة مقدرة جدا من الإعلاميين، كيف نحن نقدر نخاطب، نعمل أو ننشئ برضو يعني إعلام أو ميديا حتى عبر السوشيال ميديا، كيف نقدر نحن نخاطب شعب تجراي؟ لأنه في الآخر يا إخوة نحن هو أقرب شعب لنا. أي عداوة إذا تحولت يعني عداوة تاريخية لقدام، المسألة دي حتكون يعني لها آثار سلبية جدا على استقرار المنطقة. كيف نحن نقدر نخاطب شعب تجراي اللي نحن نحس إنه حتى ما بيتماهى مع تجراي تجرينيا، ويعني نغطي الجاب اللي قاعد يعمله النظام، يعني اللي عمله إعلام النظام. المفترض في أوقات كثيرة جدا في فترة الحرب المفروض الإعلام الإريتري كان يقدم توضيحات، كان يتكلم المفترض وما يثبت. شنو تعتقدوا؟ أنا الحين جالي سؤالين. شنو السبب اللي ممكن يكون، يعني يكون أو الدافع لصوت النظام على الاتهامات الموجهة لإريتريا؟ هل هو بيخدم أجندة الوياني مثلا؟ أو هو وين الخلل هنا؟ وشنو نحن اللي ممكن نقدر نعمله كمقاومين من غير ما من ناحية نزين أو نبرئ النظام، وفي نفس الوقت برضو يعني اللي قاعد يتهم هو جيش الإريتري، الشعب الإريتري، قاعد تستهدف مكونات محددة. كيف نحن نقدر نتصدى للبروباغندا بتاعت الوياني؟ እቲ ሕቶ እንታይ እያ ትብል ዘላ፣ ምስዚ ዘሎ ኩነታት እቲ ብድሆናሲ ካብ ትግራይ ዝመፅእ ቻለንጅ ኣለና። ብዲፕሎማሲ ተዓዊቶም እዮም እናኣመኑ ኣንፃርና ድዩ ብኻልእን እቲ ትግራይ ትግርኛ ድዩ ካልእን ኩሉ ኣቢሉሲ ዓብዪ ብድሆ እዩ ዘሎ። ነዚ ከመይ ጌርና ኢና ክንብድሆ ትብል እያ። ሳመሪ እየ ዘቕርባ ዘለኹ። እቲ ፀገም ሕጂ ኣነ ኣብዚ ዝኾነኒ ትግራይ ወይ ትግራዎት ጥራይ ኣይኮኑን ፀገምና። ኣብቲ ዳንኬራ ኣትዩ ዘሎ እውን መንእሰይ ኤርትራ ኣሎ። ሚድያ ኣለዋ። ኣሰና ንርእሱ ኣሎ። ሶሪ ክደጋግሞ እየ፣ መሰል ኣለዎ ፍሪደም ድላይ ክዛረብ። ግን ኣብቲ ሕቶ እንዲና ንመፅእ ዘለና ብዙሕ ነገራት ኣሎ ኣብዚ እዋን እዚ ብለሪ ዝኾነ ማለት ሲ እቲ ብድሆ ሓደ ብትግራይ ዝመፅእ ኣሎ፣ ካልኣይ ነቲ ዳንኬራ ዝተሓወሶ ኤርትራዊ ዜግነት ኣሎ፣ ሳልሳይ እቲ ኣብ ስርዓት ዘሎ ኣብ ኤርትራ መንግስቲ እውን ኣይሓገዘን። ናይ ወተሃደራት ናይ ዝኽሰስ ዘሎ መንግስቲ ኤርትራ ወይ ወተሃደር ሓይልታት ምክልኻል ኤርትራ ፈቲና ድዩ ፈተና ነይሩ ምእታው። ንምንታይ ኣትዩ፣ ብኸመይ ኣትዩ፣ ጃስቲፋይ ድዩ፣ ፐርሚሽን ረኺቡ ድዩ ካብቲ ፈደራል መንግስቲ፣ እሱ ካልእ ኣርእስቲ እዩ። ግን እቲ ኩነታት ተኸሲቱ ኣሎ። ፈቲና ድዩ ፈተናን እቲ ኩነታት ተኸሲቱ ኣሎ። እዚ ዘምፅኦ እዩ ከዓኒ እቲ ሓደጋ ዝዓበየ ዝገብሮ። ከመይ ጌርና ንብድሆ ነዚ ትብል ኣለኺ፣ ብዲፕሎማሲ 20 ዓመት ዝሰርሕሉ ስለ ዝኾነ ንዕኦም ዊን ክንገብሮም፣ ከምቲ ዝበልክዮ ከመይ ጌርና ዊን ንገብሮም ንተጋሩ እዩ እንዲኺልኪ ዊን ክንገብሮም እዚ ኣንዊሊንግ ዝገብርዎ ዘለዉ ኮይኑ ይስምዓኒ። ብመደብ ዝግበር ዘሎ እውን ክኸውን ይኽእል እዩ። ምናልባት ሲ ስለ ድተበሉ ኮይኑ ደይኮነሲ ብመደብ እውን ይግበር እዩ ኢልካ ክትሓስብ ክትክእል ኣለካ። ኩሉ ግዜ ሲ ስለ ዘይፈለጠ ኢልና ዋላ ኣምፅዋ ነይሩ። ክንምህሮም ኣለና ንኢትዮጵያውያን ታሪኽና ይብል ነይሩ። ታሪኽና በቲ ኣብ ስርዓት ዘሎ ይድምሰስ ኣሎ። በቶም ኣብ ውሽጢ ኣብ ደገ ዘለዉ ኢትዮጵያውያን እውን ባሕሪ ደልዩ መሬትና ደልዮም ነይሮም። ዲናያል ኣሎ። ስለዚ ሲ ናይ ግድን ኣይኮነን ስለ ዘይፈለጡ ንዓና ታሪኽና ይኣምኑልና ዘለዉ። ኢንቴንሽናል እውን ክኣምኑልና ደልዮም። ምን ኣሎ ኣብ ቦትኦም ኔርና ተድኾኑ ኮኒ መሬት ኣብ ሓደ ኔርና ሲ ደኣ ክትምቀል ከለኻ the same mentality ምሃለወና ማለት እዩ። ኢትዮጵያውያን ኣብቲ ሰኣኖም ነቐምጦ እንተኣሽሙ። ግን ነዚ ከመይ ጌርካ ኢኻ ክውንነቱ ፈሊጥካ እስኻ ብንቕሓት ኢኻ ህዝብኻ ተንቅሕ፣ ሚድያኻ ተሐይል። ከምቲ ዝበልክዮ ዲፕሎማሲ፣ እዚ ፌስቡክ፣ እዚ ኒው ሚድያ ኣይንሰርሓሉን ኢና ዘለና፣ ኣይንጥቀመሉን ኢና ዘለና። ኢሎሞ ገይሮሞ ትግራይ ሚድያ። ሚድያ 24 ሰዓት ከምዚ ገይሮም ካምፔን ተዓዊቶም ንብል። ንሕና እንታይ ንገብር ኣለና እንድሕር ንሶም ክገብሩ? ኦፍ ኮርስ ንሶም ኣድቫንቴጅ ኣለዎም። ን20 ገለን ዓመት ኣብ መሪሕነት ከለዉ ኢስታብሊሽ ዝገበረሉ ሪሌሽንስ። ግን እዚ ንዓና እውን we have to start somewhere፣ ካብ ሓደ ክንጅምር ኣለና። ካልኣይ እቲ ምድህሳስ ምድካም ታሪክ ንብሎ ነበርና። እቲ ሚድያ እንድሕር መፂኡ ፎካስ ዋሕዲ ሪሶርስስ ዘሎ ስለ ዘሎ፣ እተን ዘለዋ ቁኑዓት ሚድያ እውን ኣብ ሊሚትድ ሪሶርስስ ሊሚትድ ኢሹስ እየን ዘልዕላ ዘለዋ። ታሪክ ክትንትና ይክእላን እየን፣ ኢንተርቪው ገይረን እየን ዝሓልፋን ነገራት። እንድሕር ናይ ሓባር ናይ ፓርትነርሺፕ ሚድያ ሃልዩ ግን ንኩሉ ኢኻ ኢንተርቴይንመንት ክህልወካ ክእል፣ ኢንቨስቲጌቲቭ ሪፖርቲንግ ክህልወካ ክእል፣ ኢንተርቪው ክትገብር ትኽእል፣ ብዛዕባ ዝኾኑ ሃገርካ ክትገብር and you can go and go and go። ብዙሕ ነገራት ክግበር ይኽእል እዩ። ስለዚ ኣብኡ ተመፂና እዚ ኩሉ ቻለንጅ ኮይኑና ዘሎ በብሓደ ክፍታሕ ይኽእል እዩ። እቲ ሪሶርስስና ግን ኣብ ሓደ ከነምፅኦ ኣለና፣ ኮፍ ኢልና ክንዛረብ ኣለና፣ እቲ ፀገምና ክፍታሕ። ما يدافع عن إريتريا وعن الجيش الإريتري وعن الاتهامات الموجودة وإعلام النظام والنظام الساكن. أنا لو فهمت الكلام ده صح، سلوى. እንታይ ትብል ነይራ? ንምንታይ እቲ ስርዓት ካብ ኤርትራ ዘይከላኸል? እዚ ጸለመ ኣብ ልዕሊ ኤርትራ ዝካየድ ዘሎ ዘይኹንኖ፣ ዘይነጽጎ፣ ንምንታይ እቲ ስርዓት ስቕ ኢሉ ዘሎ? ሰራዊት ኤርትራ ከምዚ ክኽሰስ ከሎ፣ እዚ ኩሉ ዝግበር ዘሎ ልዕሊ ኤርትራ ዝጸለመ፣ እቲ ኣብ ኤርትራ ዘሎ ስርዓት ንዕኡ ኣንጻሩ ዝገበሮ ስራሕ ፈጺሙ የለን። ኣነ እውን ይሰማዕ ምስኣ። ግን ኣነ እንታይ ይብል፣ እዚ ስርዓት እዚ ሲ ንህዝቢ ኤርትራ ከገልግል፣ ካብ ኤርትራ ክከላኸል፣ ንኤርትራ ዝሓሊ ስርዓት ስለ ዘይነበረ ክንግረምስ የብልናን በሃላይ እየ። ግን ኣትሊስት ብውሑዱስ በቲ ንዕኡ ግዜኡ ከናውሕ ዝኽእል ዓቕምታት መዋፈረ ነይሩ ክከላኸል፣ ምእንቲ ጥቕሙ ኢሉ ክከላኸል። ግን ይሰማዕ ምሳኺ እኹት ሰልዋ፣ أتفق معاك إن النظام سلبي لدرجة يعني ملفتة للنظر يعني. يعني لا، بعدين طبعا في كثيرين من الناس اللي عندهم يؤمنوا بنظرية المؤامرة، conspiracy theory، اللي يؤمنوا يقولوا النظام ده أصلا ما عايز يدافع عن إريتريا أصلا من يوم جاء في السلطة، من يوم جاء في الثورة على أساس أفورقي، كان عنده برنامج آخر غير تحرير إريتريا وشعبها والحفاظ عليها يعني. فما أدرانا ماذا يخطط إسياس في دماغه يعني. إسياس من الطبيعي جدا أنه ما يدافع عن إريتريا، أنا في نظري. وشكرا. እዚ ንንግስቲ እያ ሕቶ። ሃገራዊ ሚድያ፣ ሃገራዊ ሚድያ ክንብል ከለና ዋንነት ዲና ንዛረብ ዘለና ዋላ እቲ ፖለቲካዊ መልእኽቲ? ካልኣይቲ ድማ ንዓኻትኩም ንክልቲኦም ንዜንን ንንግስትን፣ መንግስቲ ኤርትራ ከም ካልኦት ሃገራት መሰል የብሉን ድዩ ዳግመ መልሲ ክህብ ንዝኾነ ዓይነት ኣብ ርእሲ ኤርትራ ዝፃባእ ሓይሊ? ሒዝኩምኒ ኣለኹም? ኣይስምዕን ዘሎ። ኦኬ፣ ሕራይ። ንኤርትራ ውፂናስ ኩለን መንግስትታት ኣብ ናተን ምህላው መሰል የብለንን ድዩ ንዝኾነ ዓይነት ኣብ ርእሲአን ክወርድ ዝኽእል ሓደጋ ወይ ብናተን ስለያ ገይረን ተበፂሐንኦ ወይ ድማ እንድሕር ተሃሪመን ዳግመ መልሲ ክህባ? እንድሕር ኤግዛምፕል ናይ ምእታው እንድሕር ናብ ትግራይ ከም ኤግዛምፕል ኢፍ ኢና ንዛረብ ዘለና እንድሕር ኮይኑ፣ ክትኣቱ ከለኻ ግን እቲ ክትህብ ኣለካ፣ ስለምንታይ ኣትዩ ኢልካ ክትዘረብ ኣለካ። ምክንያቱ ኣብቲ ዲፕሎማሲ ከምዚ ክንብሎ ፀናሕና፣ እንድሕር ትድፋእ ኣለኻ ብዲፕሎማሲ፣ እንድሕር ምእታውካ ዘይትገልፅ ኮይንካ ስቕታ ዝቕፅል ኮይኑ፣ I don't know፣ እቲ መሰልካ እሞ ብኸመይ ክፍለጥ መሰል ኣለካ የብልካን። ዋና ሓንሳ ሓንሳ ኢንፍሉወንስ ክገብር ስለ ዘለዎ፣ ዋንነትን ምምዋልን። ምምዋል። እቲ ዕላማ እዩ ዘገድስ ዘሎ። እቲ ዕላማ መብዛሕትኡ ግዜ ስፖንሰርሺፕ እውን ከምዚ ክበሃል ፀንሐ፣ ብትግራይ ተምወላ እየን ክበሃል ከሎ እኮ ዕላማ ኣለዎ። እቲ ናተን ኣጀንዳ እውን ፑሽ ገብሮ እዩ እንድሕር ብትግራይ ተመዊሉ። እቲ ዝምውለካ ኣካል ከዓኒ ፑሽ ክገብረካ ክእል እዩ። እንታይ ኣጀንዳ ትሕዝ? እንድሕር ተሰማሚዕካ ግን ኣብ ሓደ ዕላማ ሃገራዊ ሚድያ ክንብል ከለና ሲ እንታይ ኢና ንደሊ ዘለና? ሃገራዊ ሚድያ ናሽናል ኣይደንቲቲ፣ ልኡላውነትን ካልኦትን ሜንቴን ገይሩ ነቲ ጆርናሊዝም እውን ኣብ ግቡኡ ማለት ሲ ብኢሞሽን ዘይኮነ ብኣድቮኬሲ ጌርካ ክትሰርሕ ከለኻ እሱ ኮኦርዲኔትድ ኮይኑ ኢድን ጓንትን ዝሰርሓሉ ማለት እዩ። ኣነ እውን ብወገነይ ሙሴ ሓወይ እታ ዝበልካያ፣ መንግስቲ ኤርትራስ፣ ዋላ ንቃወሞ ንሕና እሱ እዩ ዘሎ ኣብቲ ዓዲ። ሰራዊት ኤርትራ ዋላ እቲ ናሽናል ዶክትሪን ናቱ ክሳብ ክንደየናይ ኤርትራዊ ሃገራዊ ዶክትሪን ኣለዎ እቲ ሰራዊት ናይ ኤርትራ ኣብኡ፣ is debatable እንከሎ፣ እሱ እዩ ዘሎ ከም ሰራዊት። ሕጂ፣ ኣነ ብወገነይ ከም ኤርትራዊ ሰራዊት ኤርትራ ክሽነፍ ኣይደልን እየ። ንሰራዊት ኤርትራ ደፊኡ ኣብ ሃገር ኤርትራ ክኣቱ፣ ንኤርትራ ኣብቲ ዝነበረቶ፣ ኣርዑት ናይ ኢትዮጵያ ክምልሳ ወይ ኣርዑት ናይ ካሊእ ናይ ምስፍሕፋሕ ፕላን ዘለዎም ኣብኡ ክምለስ፣ ኣነ እንተዘይተቃወምክዎ ኣብ እቲ ሃገራውነተይ ንባዕሉ ኣብ ናይ ሕቶ ምልክት እዩ ዝኣቱ። ኣብኡስ፣ ዘወላውል የብልናን፣ ግን ንሕና ከዓ ከምኡ እናበልና እንታይ ኢና ንብል? ከም ተቃወምቲ ሓይሊ፣ ከም ደለይቲ ፍትሒ፣ ሓላፍነት ናይቲ ኣብ ኤርትራ ዘሎ ዝንቡዕ ኣመሓድራ ምቕያር ኣብቲ ንቡር ክንመልሶ ሓላፍነት ናህና እዩ፣ ከም ኤርትራውያን ኢና ንብል። ኣብኡ፣ ዝያዳ ነትኩር ማለት እዩ። መልሰ ግብሪ ናይ ምሃብ ሕሉው እዩ እቲ መሰል። እቲ ጸገም፣ ኣብ ኤርትራ ንረብሓ ህዝቢ ኤርትራን ሃገር ኤርትራን ዘገልግል ስርዓት ኣሎ ኢልካ ክትዛረብ ኣይትኽእልን ኢኻ። እቲ ቀንዲ ዕላማ ናይቲ ስርዓት ዕምሪ ስልጣኑ ምንዋሕ እዩ። ዕምሪ ስልጣኑ ዋጋ ረብሓ ህዝቢ ኤርትራን ሃገር ኤርትራን እንተኾነ፣ ድሕሪ እዚ፣ ንዓይ ዝርድኣኒ፣ ሓይሊ ኩሉ ግዜ ተዛማዲ እዩ። ሓይሊ ናይ ወያነ፣ ዲፕሎማስያዊ ዓወት ናይ ወያነ ኢና ንዛረብ። ብመንጽር እሱ ግን ክንሪኦ ዘለና፣ እቲ ድኻም ናይቲ ኣብ ኣዲስ ኣበባ ዘሎ ፌደራላዊ መንግስቲ ይኹን ኣብ ኤርትራ ዘሎ ስርዓት እዩ። ግን ሓደ ሓደ ብልጫታት ከኣ ኣለዎ። 27 ዓመት ኣብ ስልጣን ጸኒሖም፣ ሽዑ ኣብ ረብሓ ዝተመርኮሰ ዕርክነት፣ ዘጥረይዎ ዕርክነት ኣሎ። ከም ውልቀ ሰባት፣ ከም ጉጅለታት፣ ከም ናይ ኣማለድቲ ወይ ሎቢ ግሩፕስ ኣሎ። ካልኣይ ዝኣከብዎ ገንዘብ ኣሎ። ነዚ ገንዘብ እዚ ብዘይ ቁጠባ እንዳፍሰሱ፣ እንታይ ትብሎ፣ ዕሱባት ናይ ምጥራይ ዓቕሚ ብዙሕ ከይከድካ፣ እቲ ናይ ኤርትራ ናይ ሚድያ ኣንቶኒ፣ ትዕግስቲ ትገልጾ ዝነበረት ክንሪኦ ንኽእል። እቲ ረብሓ ሃገሩ ህዝቡ ንገዛእ ርእሱ ከዲዑስ ንገንዘብ፣ ዋላ እቲ ኣንቶ ኣብቲ መእተዊ ዘምጻእክዋ ናይ ቸርችል ኣብነት፣ ከመይ ገይሩ ሰብ ንገንዘብ መትከላቱ ከም ዝሸይጥ፣ ዓዱ ከም ዝሸይጥ፣ ህዝቡ ከም ዝኽሕድ፣ ኣብነት እዩ። እቲ ስርዓት ስለ ንረብሓ ህዝቢ ኤርትራ ስለ ዘይከላኸል፣ መን እዩ እሞ ክከላኸል? እቲ ኣብ ደገ ዘሎ ሃገራዊ ሓይሊ። ምናልባት ሰንሲቲቭ ወይ ተኣፋፊ ጉዳይ ስለ ዝኾነ፣ ዓብካ ስለ ዘይትዛረበሉ እምበር፣ ዲፕሎማስያዊ ስራሓት ይካየድ። ብቐዳምነት ሰራዊት ኤርትራ ክኣቱ ከሎ፣ እዚ ናይ ምዕራብ ዓለም፣ እዚኦም መንግስታት 20 ዓመት መሬትና ተጎቢጡ፣ ብዘይካ ኣስናን ዘይብሉ ውሳኔታት ምሕላፍ ዝወሰድኩሞ ግብራዊ ስጉምቲ የለን። ህዝብና ን20 ዓመት ልዕሊ 60,000 ተመዛቢሉ እዩ ጸኒሑ። ሕጂ እዚ ሰራዊት ናይ ኤርትራ ክኣቱ ነቲ ዘይተወድአ ግንዙፍ ጉዳይ መዕለቢ ክገብር፣ ልዕላውነት፣ መሬታዊ ምሉእነት ናይ ኤርትራ ከረጋግጽ እዩ ኣትዩ። ምኽንያቱ ዓለም ጠሊማቶ እያ። ስለዚ እዚ ሕጋዊ መሰል ኣብ ትሕቲ ኣህጉራዊ ሕጊ ግቡእ መሰል ናይ ነብሰ ምክልኻል ስለ ዘሎ እሱ ተጠቒሙ እዩ ኢልካ ኣርጊ ትገብር። ኪንኡ ክኸይድ ከለኹ እንኳ ብሓይሊ ዘልገስካዮ፣ ሓይሉ ኣኻኺቡ ምስ ግዜ ከይመጸካ እውን ከም ዘይምለሰካ ናይ ምግባር ዕማም ኣለካ። ሕጂ እዚ ብሓፈሽኡ እዚ ተቐባልነት ኣለዎ። ቅድሚኡ ንገዛእ ርእሱ እዚ ኲናት እዚ ቅድሚ ምጅማር ነባሪ ሰላም ኣብ መንጎ ኤርትራን ኢትዮጵያን እንታይ ክኸውን ኣለዎ? ናይ ብሓቂ፣ ነባሪ ሰላም ሰረት ናይ ፖለቲካዊ ምትሕግጋዝ፣ ዋላ ቁጠባዊ ምልዋጥ ወይ ምውሃድ ክኸውን ዝኽእል። ኣብ ኣፍሪቃ እቲ መግዛእታዊ ዶብ ዓንተወይ እውን ይግለጽ ነይሩ፣ ዳርጋ ቅዱስ እዩ፣ ዘይትንከፍ። እሱ ከም መትከል፣ ከም ግብሪ፣ ከም ተመክሮ፣ ከም መርገጺ ናይ ኣፍሪቃዊ ሕብረት እውን ንሱ እዩ ዘሎ። ስለዚ ኣብ መንጎ ኤርትራን ኢትዮጵያን ብመሰረቱ እቲ በተን ሰለስተ ውዕላት ዝተደረተ ዶብ፣ ከም ኣህጉራዊ ዶብ ን100 ዓመት እውን ጸኒሑ ከይተተንከፈ፣ ኣብ 97 እዩ መጀመርያ ተተንኪፉ። ከም ኣህጉራዊ ዶብ ክፍለጥ ክኽእል ኣለዎ። ምኽላሉ ቴክኒካዊ ጉዳይ ስለ ዝኾነ ግዜ እውን ክወስድ ይኽእል እዩ። ብሓፈሽኡ ግን እሱ ኣብ መንጎ መንግስቲ ኢትዮጵያን መንግስቲ ኤርትራን ዶብ ኣህጉራዊ ጉዳይ ኣብ መንጎ ሃገራት ክልላዊ ስልጣን ዘይመንግስታዊ ውድብ ስለ ዝኾነ ንዕኡ ዝምልከት ጉዳይ እዩ። ኣብዚ እዋን እዚ እቲ ሰላም ካብ መጸ ኣብ መንጎ እቲ ኣብ ኢትዮጵያ ዘሎ መንግስትን ኣብ ኤርትራ ዘሎ መንግስቲ ዝብልን ስምምዕ ክግበር ኣለዎ። እቲ ኣህጉራዊ ዶብ መሰረት መግዛእታዊ ዋዕላ ዝተደረተ ዶብ ክምለስ ክኽእል ኣለዎ። ስለዚ እዚ ሓደ ነገር እዩ። እዚ ግን ዓብካ ትዛረበሉ ኣይኮነን። እዚ ንኩሎም መንግስታት፣ ተላይ ንመሪሕነት ወያነ ተሰዲድሉ፣ በዓል ኣብይ ተሰዲድሎም፣ ነቲ መንግስቲ ናይ ኢትዮጵያ ተሰዲዱ፣ ንመንግስታት ኣብ ኤውሮጳ ዘለዋ መንግስታት፣ መንግስቲ ኣሜሪካ ናይ ብሓቂ እዚ ርግጽ እዩ። በዚ ጥራሕ እዩ ነባሪ ሰላም ክረጋገጽ ዝኽእል መርገጺ ኣለዎ። ብጠንቂ እዚ ናይ ኮቪድ ምናልባት ንዝርዝራዊ ሓበሬታ ዝርዝር ክንኣቱ ንደሊ ኣለና፣ ሕቶታት ኣለና ዝበልዎ ተጀሚሩ ኣሎ እቲ መስርሕ። ግን እቲ ዲፕሎማስያዊ ስራሕ ብዘይ መንግስታዊ ኣካላት ክኸይድ ስለ ዘሎ ክትዛረበሉ እውን ተኣፋፊ ስለ ዝኾነ ዲፕሎማስያዊ ጸገም ክፈጥር ስለ ዝኽእል እምበር እቲ ስራሕ ይኸይድ ኣሎ። መን እዩ ክሰርሖ ዘሎ? እቲ ሃገራዊ ሓይሊ። እቲ ሃገራዊ ሓይሊ ዓቕምታቱ ኣኻኺቡ ጠርኒፉ ነቲ ሃጓፍ ክምልኦ ክኽእል ኣለዎ። ስለዚ ኣገዳሲ እዩ። መሰል ኣለዎ፣ መሰሉ ይጥቀመሉን ኣሎ። እቲ ሃገራዊ ሓይሊ ግን ተዓንተወ ዝመምፃእቶ ትዕግስቲ እውን እንድሕር ደኣ ናፃ ሃገራዊ መርበብ ሓበሬታ ከነምፅእ ክኢልና፣ ንሱ እውን ቀንዲ ናይ ኣድቮኬሲ ሚድያ ተራ ክፃወት ይኽእል እዩ። ስለዚ ኣብዚ ምናልባት ዝለዓል ዘሎ ሕቶታት ኣገዳሲ እዩ። ኣብቲ መወዳእታ እውን ብሓደ ስምምዕ ክንወፅእ፣ ብሓደ ምርዳእ ክንወፅእ ተስፋ ገብር። ግን ኣብዚ ዝቐርብ ዘሎ ሕቶታት ብጣዕሚ ኣገዳሲ እዩ። ኣብዚ ሕቶታት እዚ ከዓ ናይ ሓባር ኣረዳድኣ ክህልወና እቲ ዕላማ ናይዚ ሲምፖዚየም እዚ እሞኒ ብጣዕሚ ዝተባባዕ እዩ። ከምዚ ኦፐንሊ ናፃ ኮይና ንቐፅሎ። Thank you. ገለና ብዌብሳይት ንፋለጥ፣ ገለና ብፀርፊ ንፋለጥ፣ ገለና ብዝንባለ ንፋለጥ፣ ገለና ብባእሲ ንፋለጥ። ብጣዕሚ ከምኡ ኢልና ክንዛረብ ከለና ሓደ ጥዑይ መንፈስ እዩ ማለት እዩ። ሽመይ ደም ምምፃእ ይበሃል። ካብ ሆላንድ ማለት እዩ። ንነዊሕ ዓመት ካብ ዝቃወም ዘሎ ኣነ እንታይ ክብል ትደሊ? ክትዛረብ ከለካ ፅቡቅ እዩ። ኣብ ከምዚ ብፍላይ ኤርትራውያን ኩልና ዕሱባት ኮይና ኢና ንዛረብ። እቲ ሓቂ ግን እሱ ይኮነ። ወያነ ኣብዚ ከምዚ ዓይነት ከብፅሖም ዝኸኣለ ኣብ ውሽጥና ኣትዮም እንታይ ክጠቅም? ቀዳመይቲ እዚኣ ክንፈልጣ፣ ነዚኣ ብግልፅነት ክንዛረብ ኣለና። ኣዋሳ፣ ደብረ ዘይቲ፣ መቐለ፣ ውድባትና ኤርትራውያን ውድባት ኣይኮናን። እዚ መንገዲ እዚ ይበሎ ፍልልያትና ኣርእየና። ስለዚ ገበነኛታት ንሕና ኢና። መጀመርታ ሒዝና ንኣምና ሃገርና ንዘይከውን ስጉምቲ ወሲድና። እዚኣ ክንኣምነላ ክንክእል ኣለና። ብዘይ ቅርዓት እንዳፈለጥና ሃይማኖት፣ ዓሌት፣ ኣውራጃ ኣበይ ተጀሚሩ? ኣብኡ። ሕጂ መፂና ዝተመኸና ምስ ተሓነቁ ኣነ ሰብሲብኩም ኣብ ጉድጓድ ትሓቁ ተትምልጡ ትኽእሉ። ሽዑ ጥዕይቲ ንፍዕቲ ለባም ነይራ ትብሉ፣ ግን ተሓንቅሱ ይኮነን። ከይተሓነቁ ከለኹ ተትብሉኒ ነይርኩም። ከይተሓነቁ ከለኹ ክትኣልዩኒ ነይርኩም። ስለዚ ኣነ እንታይ እየ ዝብል ዘለኹ ሕጂ? ኣግኣዝያን ናተይ ናትካ ናትኪ ናትካ ውፅኢት እዮም። ብፍላይ እዞም ናይ ቀዳሞት ተጋደልቲ። እዚ መንእሰይ እኮ ወላ ሓንቲ ዝፈልጦ ነገር የብሉን። እዚ መንእሰይ ኣነ ዓረብ እየ ክቐትለካ እየ ዝብል ኣካል ነይሩ እዩ። ኣይተዛረብኩሉን። ትግርኛ ውፁ ኤርትራውያን ኣይኮንኩምን ድብላ ወንጀል ዝርግሐ ተዛረበሉ ሰብ የለን። ኣጋዝያን ግን ኣይትበልጥኩም ሕጂ። ንኣጋዝያን ንክፍጠሩ ግን ኣብ ኣዋሳን ኣብ ደብረ ዘይትን ሰሪሕኩሞም በፂሕኩም። እዚ እንድሕር ዘይርድኣኩም ነይሩ ካብ ቃል ትዕረቁ ነይርኩም። ብዘይ ቃል ዓለም። ኣነ ዳንኤል ሙሴ ሞባ ዋላ ምን እዮም ኣለዉ ብዙሓት ኣብቲ ኤርትራ ንኤርትራውያን ኢልና ጠጠው ክንብል ከለና እኮ ደይ መንዝራ ኣመንዝራ ተባሂልና። ደቅና ኣቦታት ከለዎም ኣቦታቶም ኣይፍልጡን እዮም ተባሂልና ተጨፍጪፍና ካብ ኣኼባ እውን ተሰዲድና። ዋላ ሓደ ኤርትራዊ ግን ምሳና ጠጠው ዝበለ የለን፣ ሽዑ ውሑዳት እዩ። ሰቢርና ሕጂ ቃል ኣቕሪብና። እዚ ተመክሮ እዚ ንኸይድገም ሕጂ ኸኣ ብዛዕባ ኣጋዝያን ዘይኮንና ንዛረብ፣ ብዛዕባና ንዛረብ። ንኣጋዝያን ክስዕሮም ኢና ዝነበረ እኳ ነይሮም እዮም። ኢትዮጵያ ኤርትራ ኣንድነት ኢሎም ዝፍክሩ ስዒርናዮ። ስለዚ ኣነ እንታይ እብል፣ ንሕና ከም ኤርትራውያን ነታ ዘላ ኤርትራ ከነድሕና ኣብ ኢድና እያ። ኣሰና ይኺድ ዕሱብ ዘንድ ምሳለ ጠጠው ክብል እቲ ሓደ ይኺድ ከምኡ። ኣነ ንስኻ ግን ነታ ኤርትራ ብደም ጀጋኑና ዝመጸት ጠጠው ኢልና ከነድሕና ንሕሰብ። ሕጂ ከማን ደለና ዝንባለታት ብቕንዕና ኣወንዚፍና ጥራሕ ኢና ብሓንሳብ ክንቃለስ ንኽእል። ነዚኣ ከኣ ኤርትራ ክተድሕና ትኽእል ርእይቶ ኣለኒ። ብዛዕባ ካልእ ናይ ኣጋዝያን ናይ ገለ ግን ንግደፎ። ኣነ ምሳኹም ኮይነ እየ ዝሰርሕ። ኣነ ንኣጋዝያን ዝሰርሕ፣ ብጭራይ ዝሰርሕ። ኣነ ኣይትውክሉን ኢኹም ኢሎም ቅድሚኦም ኮይነ ጠጠው እብል። ንዓይ ካብ ትግራዋይ ገብረጻድቕ በሺር ኢሳቕ ኤርትራዊ ይቐርበኒ። ምስኡ እየ ጠጠው እብል። Thank you. Thank you. ኣሳጉማይ ወሲኸሉ ዘብዘብ፣ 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 ገና ኣለኹ ጋና ደለይ ተዓዘብ። ኣሳጉማይ ወሲኸሉ ዘብዘብ፣